قلتها لها مناسب أنا ولا معك سنة سوتي يتحازو ويكام سناي فاميلي ويتفضل عرفت كلنا نهمنا وهدت بالجو هزنا عبيت أبسطت عدل تدكنا كان خعبت فلتت كانت يدلينا مران ممكان انت بكيسا نغلو تعقوف كتسكن كتك كسارة نعلوف ما انت بكيسا نغلو تعقوف بغلتو كله قصاته كمنا يا دماته نغلو تترنا كتاتح بايتا ولدونا عماس النصاته حلنا نكتو ላይፋችን አለና ሰላም ሰማዓሎ ሰላም ተኸታተልቲ መደብ ማህፀን ሎምሸት አስተምሮ አለና በዶክተር ዘርአብሩክ ገብረማርያም ኒውሮሎጂስት ሳይካትሪስት ሳይኮቴራፒስት ዶክተር ዘርአብሩክ ነዚ ሕብረተሰብና ንኽትምህር ንኽተረድእ ኢልካ ኣብዚ ግዜ ካውፊኻ ብምምፃእኻ ብጣዕሚ እየ ደመስግነካ ብሽመይን ብሽም ማህፀንን ብጣዕሚ የቀኒልና እንኳዕ ደሓን መፃኻ ቴንክ ዩ የቀኒየለይ የርጋለም ሓፍተይ ከምኡውን ማሕፀን ኣነ ደስ እንዳበለኒ መፅኤ ስለቲ ትገብርዎ ኩሉ ነገር ከዓ ኣዝየ መስግን ስለዚ ዓደምኩም ንውን ኣዝየ መስግን ማለት እዩ ቴንክ ዩ የቀኒየለ ሕጂ መደብና ክንጅምር ኢና ዶክተር ዘርአብሩክ ኣስተምህሮ ክበልና እዩ ይረያሎ ይርጋለም ጽቡቅ ይረያሎ ጽቡቅ ቴንክ ዩ ያው ሽመይ ከምቲ ዝሰማዕኹሞ ዘርአብሩክ ገብረማርያም ይባሃል ኣብ በርሊን እየ ዝነብር ሎሚ ኣገዳሲ ዝኾነ ትሕዝቶ ኢና ንዘራረበሉ ማለት እዩ ፅግያትን ኣብ ዝምድናታት ዘምፅኦ ስነ ኣእምሮዊ ፀቕጥን ዝብል ሓሳብ እዩ ኣብቲ ናይ መጀመርታ ክፋል ሓፈሻዊ ሓበሬታ ክህብ እሞ ብድሓር ኣብ መንጎውን ሕቶ እንተልዩ ብፌስቡክ ትከታተልውን ብውሽጢ መስመር ድዩ ከም ዝተሰማዕኩም ሕቶ ንዝቐርብ ከዓ ንኽምለስ እውን ድሓር ድልው እየ ማለት እዩ ቴንክ ዩ ብሓፈሽኡ እዚ ነገር እዚ ንምንታይ ኣገዳሲ ክንብል ከለና ደቂ ኣንስትዮ ኣሕዋትና ወይ ደቅና ሕጃነ ደቀይ እውን ክብል ጀሚረ ኣለኹ ኣብ ከምኡ ኩነታት ክበፅሐ ከለዋ ማለት እዩ እንታይ ይኸውን ብዙሕ ግዜ ዓመለን ወይ ባህሪየን ለውጢ ይገብር እሞ ብልምዲ ብዙሕ ግዜ እንታይ ንብለን እንታይ በቃ መፂእዋ ከዓ ሕጂ እታ ምጭቕጫቕ መፂኣ ከዓ መፂኣታ ብዙሕ ግዜ ከምኡ እየ ዝሰማዓኒ በቃ መፂኣታ ሕጂ ከዓ ከምኡ ኮይና እዚ ዓይነቱ ወይ ናይ ንግርምና ባህሪ በቃ ከምዚ ምፂ ኢሉሲ ንገለ መዓልትታት ከምኡ ጌርና ኢና ምዳናት ደቂ ተባዕትዮ ንገልፀን ብዙሕ ግዜ ማለት እዩ ወይ ከዓ ነብስኻን ስምዒትካን ዘይምቁፅፃር ዘይምኽኣል ዓይነት እዚ ዓይነቱ ጉድለት ናይቲ ሰብ እዚ ዓይነቱ ተገይሩ እዩ ዝግለፅ እዚ ከዓ ኣዝዩ ናይ ፍልጠትን ከመይ ጌርካ ትምድቦን ጉድለት ስለ ዘሎ ማለት እዩ
بحافشو ندق أنستيو مست ورحو الصقيات تتحيزو نبزوحات دق أنستيو كم حمام قدم الصقيات ويكعبت الصقيات ون زسجر حمامات هالو مالتي ملكتات مسوء زخيد تي ورحو نتنا يدم مفساس بروسيجر طرح زي كونس مسوء اكومباين زغبره اكالاوي لوطتات كم سب نابسب فلاليو ግን ብዙሓት ከዓ ዝጥቀዓሉ ነገራት ኣሎ ማለት እዩ ንኣብነት ቃንዛ ኣብ ታሕተዋይ ከብዲ ከባቢ ማለት እዩ ቃንዛ ጡብ ናይ ምሕባጥን ቃንዛ ምግባርን ዓይነት ስምዒት መርዘን ሄዴክ በሓፈሽኡ ተን ዋናታት ንምግላጽ እዚ ዋና ርእስና ሎም ስለ ዘይኮነ ሰቂለ ከም ክስታይ ንብሎ ማለት እዩ ፕሪሚኒስትራል ሲንድሮም ንብሎ ማለት እዩ እቲ ስምዒት ገና ከይተወሰኾ ማለት እዩ لومن كنزراربلو تحسيبو زلو توان ارستنا ግን ኣብቲ ጽግያት ዘጋጥም ስምዒታውን ባህርያውን ምዝንባል እቲያ PMDS ትበሃል ማለት እዩ ፕሪሚኒስትራል ዲስፎሪክ ዲስኦርደር ዝበሃል ማለት ማዓሲ ዘጋጥም እዚ ብዙሕ ግዜ ኣብቲ ናይ ወራሓው ጽግያት ማዓሲ ዘጋጥም ክንብል ከለና ኣብ ማእኸል ናይቲ ሕጂ ንኣብነት ኣቨሬጅሊ ካብ ሰብ ናብ ሰብ ፈላለዩ ግን 28 መዓልቲ ሳይክለስ ወይ ከዓ ምቅያር ኣሎ እንተይልና ኣብቲ ማእኸል ናይቲ ጽግያት እዩ ዝጅምር ብኻልእ ኣገላልፃ ናይ ጓል ኣንስተይቲ ኣብቲ ዕድመንተልያ ኣብ ምድላው እንቋቑሖ ዝበሃል ግዜ ማለት እዩ እዚ ኦቭዩሌሽን ታይም ዝበሃል ማለት እዩ ኣብኡ ጀሚሩ ስጋዕታ ናይ መጀመርታ ደም ምፍሳስ ዝቕጽል ማለት እዩ ኣብ ምዳና ተን ናይ መጨረሻ 5 ወይ 7 መዓልቲ ኸ ኣዝዩ ናይ ምብርታዕ ተኽእሎ ኣለዎ ማለት እዩ ደም ክጅምር ከሎ ግን ኮምፕሊትሊ የቋርጽ ማለት እዩ ከመይ እቲ ብዙሕ ሰብ ጥቃ ድዩ መን እዩ ዝጥቃ ከመይ እዩ እቲ ነገር 75% ኣብ ምውላድ ተኽእሎ ኣብ ዘለዎ ዕድመ እቲ ዕድመ እንሲ ገና ናይ ምጥናስ ተኽእሎ ኣብ ዘለዎ ዕድመ ዘለዋ ደቂ ኣንስትዮ ናይ ኣካላዊ ወይ ስምዒታዊ ወይ ክልቲኡ ባህሪ ለውጢ የርእያየን ማለት እዩ ዓይነቱን ኣቐኑን ካብ ሰብ ናብ ሰብ ይፈላለይ ከምቲ ኣብ መጀመርታ ዝበልክዎ ማለት እዩ መብዛሕትኦም ከዓ ኣብ 30 ስጋ 40 ኣብ ዘሎ ዕድመ እየን እዚ ነገር ዘጋጥመን ማለት እዩ ብዝተሰርሐ ስታቲስቲክስ ማለት እዩ ክልተ ስጋ 5 ሚእታዊት ካብዘን ዝጥቅዓ ኣሕዋትና ሳዕብየን ናይቲ ጉዳይ ኣብ ስነ ማሕበራውን ኣብ ርክባትን ሽግር የጋጥመን ኩሉ ሰብ ኣይኮነን ማለት እዩ ኣቐኑውን ስለ ዝፈላለይ ማለት እዩ ምስ ዕድመ ምውሳኽን ድሕሪ ምውላድ ኣብ ዘለው ግዜ ናይ ምግዳድ ተኽእሎ ኣለዎ ዕድመ ክውስኽ ከሎ ኣብ 30 ናብ 40 ንፈላለይ ማለት እዩ እንደገና ከዓ እንታይ ኢለ ኣለኹ ጥንሲ ኣልዩስ ምስ ወለደት እታ ጓል ኣንስተይቲ ብድሕሪኡስ ናይ ምግዳድ ተኽእሎ ኣለዎ እዚ እውን ኣብ ነፍሲ ወከፍ ሰብ ንምንታይ ናብዚ ሰብ ከምዚ ኮይኑ ነቲ ኣኻ ከምኡ ዘይገበራ ኢልካ ስጋዕ ሕጂ ብዙሕ ነገር ንጹር ዝፍለጥ ነገር የለን ዝግምት ነገራት ኣሎ ክንመጾ ኢና ግን እዚኣተን ሓፈሻዊ ትቁፅርታት ክጽናዕ ከሎ ዘጋጠመ ነገራት ማለት እዩ ኣብቲ ሜኖፓውዝ ዝበሃል እቲ ጽግያት ኣብ ዘቋርጸሉ ግዜ ከዓ ሙሉ ብሙሉ ይጠፍእ እንታይ ምልክታት እዩ ዘሎ ኣብዚ ግዜ እዚ እንታይ ዓይነት ምልክታት እዩ ንኸምኡ ንኸነብል ዝሕብረና በቲ ናይ DSM 5 ዝበሃል ኣብ ኣሜሪካ ንክስታያት ንሕማማት ትገልጸሉ መዐቀኒ ወይ ከዓ መምዘኒ ዝተፈላለያ ምልክታት ኣለዋ ቁፅሪ 1 ፀቕጢ ስምዒት ናይ ተስፋ ምቑራፅ ወይ ዘይሓናፅ ወይ ኣሉታዊ ሓሳባት ብዛዕባ ነብስኻ በቃ ከምዚ ንነብስኻ ከማን ፅቡቅ ጌራ ይትርያኒ ንዓዘይ ምጥን ኣቕማ ዘይኮነስ ወይ ናታ ዘይገልጽ ዝኾነ ኔጋቲቫዊ ወይ ከዓ ዘይ ፅልዋዊ ኣረኣያ ኣይክእሎን ኣነ ከምዚ ኮንኩን ጉድለት ኣለኒ ኣብ ዝብል ኔጋቲቫዊ ኣተሓሳስባ ዘይሓናፃዊ ኣተሓሳስባ ብዛዕባ ነብሳ
تدهب ኣብቲ ግዜቲ ስምዒታ ኸ እንታይ ኢልና ኣለና ፀቕጢ በቃ ከምዚ ናይ ምጭና ዓይነት ናይ ጓሂ ተስፋ ምቑራፅ ዓይነት ስምዒት እሞኻ ምስቲ ሁኔታን መነባብሮኣን ጨሪሹ ዘይከይድ ማለት ቤን መፅኡ ንበቃ በቃ ስጋዕቲ ማለት ዳሓን ነራ ኦሎፌሳድን ምንም ኣብ ሂወታ ዝተቀየረ ነገር የለን ግን ንዓ ኸማን ብጣዕሚ እዩ በቃ ክስታይ ዘብላ ዝርብሻ ማለት ተንደቀ ኣንስትዮ ክዛረባ ከለዋ ብጣዕሚ እየን ዝፀልዖ እቲ ግዜ ምክንያቱ ዘይናተን ዝኾነ ነገር ስለ ዘእትወን ኣብ ዘይናተን ዝኾነ ኣብ ዘየለዎ ኩነታት ንኩነታን መነባብሮአንን ዘይገልጽ ነቶም ምስኦም ዘለው ሰባት እውን ካብኣቶም ዝመፀ ኔጋቲቫዊ ፅልዋ ዋላ ሓንቲ ስለዘየለ እሳተን እየን ዝቕየራ ዘለዋ ኣብቲ ኩነታት ሕጂ ስለዝፍለጠን ከዓ ቱ ሰም ኤክስቴንት ክስታይ የብለን ማለት ይርብሸን ብጣዕሚ እየን ዘብልዎ ዝፀልዖ እቲ ግዜ ፍርሕን ቅልውላውን ከምዚ ውሽጣዊ ረበሻ ነገር ስምዒት ከዓ ኣለዎን በቃ ዘይ ምሕዳእ ፍርሒ ስምዒት እዚ ኢለን ክገልፆ ኣይክእላንን ንምንታይን ከመይን እውን ክገልፆ ኣይክእላንን ግን ብጀርመንኛ እንታይ ይበሃል ሲ ኤትቫስ ሊክት ኢን ደር ሉፍት ትብሉ ገለ ነገር ሲ ኣብዚ ኣየር ዝተንጠልጠለ ነገር ኣሎ ፅቡቕ ዘይኮነ ነገር ስምዓን ኣሎ ፍርሒ ገብረለይ ኣሎ እንታይ ከም ዝኾነ ግን እዚ ክብሎ ይክእልኒ እንታይ ዝርብሸኒ ዘሎ እንታይ ዘፍርሐኒ ዘሎ እንታይ ዝኾነ ነገር ኣሎ ድዩ ገለ ኢለኑን ንነብሰን ይሓታይን ግን ኣይረኽባሉ እቲ ስምዒት ግን ኣሎ ውሽጠን ከዓ ይርበሽ ሓያልን ቅልጡፍን ናይ ስምዒት ምቅያር ዝኻ ብጣዕሚ ቲፒካል እዩ ይገልጾ እዩ ብጣዕሚ ሃንደበታዊ ጓሂ ብኽያት ሞኻ ከምቲ ዝበልክዎ እቲ ዘለዎ ሃዋህውሲ ንዕኡ ዝዕድም ኣይኮነን ፈፂሞ ቀጻሊ ኣብ ቀረባ ምዃንን ምሕራቅን ምዳና ንኣሽቱ ቆልዑት ኣብ ዘለዎ ገዛሲ በቃ ንዓታተን ርብሸን እዩ ቶም ቆልዑት ምፅኢላ ኣዲአን ክትቅየረን እያ ንምንታይን ከመይን ክምድቦ ኣይክእላን እየን ካልእ ግዜ ዝለመድኣ ዓይነት ትሪታይ ትገብረንን እሳ ከዓ ልዕሊኡ እንተዘይኮይኑስ ትሕቲኡ ኣይኮነትን ትሳቀይ ምክንያቱ በቃ ኣብ ቀረባ ኮይና ወድያ ትጣዓስ ንበይና ኺድ ኢላ ኣብ ገለ በቃ ሓንቲ ሰብ ሕጂ ብከምዚ ብጣዕሚ ሎሚ እውን መፅያትን ነራኻ መጋጣም ክስታይ ትብልሲ በቃ ብምሒር ክስታይ ነብሳ ምፅላእሲ ምስ ደቃ እውን ተራኺባ ኣብ ከምኡ ሃዋው ኔጋቲቭ ነገራት ክትኣቱ ስለዘይትደሊ ነብሳ ተግልል በቃ ብዝከኣላሲ ኣብቲ ስድራዊ ክስታያት ኩነታት ዘይምስታፍ ትመርፅ እንታይ ኣተየዮሲ ገለ ነገር የምፅኣሎም ገለ በቃ ዝኾነ ነገር ገብር ዝኾነ ነገር ብል ኣብ ሓዲኡ ግዜ ኸማን ቅንኢ ኸማን ይፈጥረላ ምስ ኣቦአን ተንቆልዑት ገለ መለስ ኖርማል ንቡር ነገር ክገብራ ከለዋ ክፃወታ ከለዋ ናብኡ ከድህባ ከለዋ ይሪኣ ኣለዋ ነዲአን ዝተቐየረ ነገር ከም ዘለዋ ሕጂ ብኸምኡ ኣዝዩ ቅንዒ ኸማን ይሓድረኒ እሞ ኣብቲ ዘለኒ ጓሂ ይውሰኾ በቃ እሱ ከይኣኽለንስ መሊሾም ከዓ ሓቢሮም ለይ ዝዓይነቱ እሳቶም ብሓደ ገለ ነገር ገብሩ ኣለው ዝብል ዝዓይነቱ እዚ ኩሉ ከዓ ንዓ ዘይገልፃ እሳ ዘይኮነቶ ኣብ ካልእ ግዜ መንነታ ማለት እዩ ምጉዳል ድልየት ኣብ ዝተፈላለዩ ካልእ ግዜ ዘገድሱና ነገራት በቃ ኢንተረስት ይጠፍእ ማለት እዩ ኩሉ ጎቦ ኸውን ንሰባት ምርካብ ገለመለ ኣይትፈቱን ደስ እንዳበላት ትኽሽን እንታይ ደቀይ ካብ ቤት ትምህርቲ ምስ መፁ ወይ ሰብኣይ ካብ ቤት ትምህርቲ ምስ መፅ ካብ ስራሕ ምስ መፀ ከመይ ገይረ ሎሚ ሰርፕራይዝ ክገብሮ ገለ ትብሎ ክገብሮም ትብሎ ነገራት ኩሉ ሲ እዚ ጎቦ እዩ ንዓ ፈፂሙ በቃ ኣይ ብጣዕሚ ሌክዠሪየስ ነገር እዩ ምክንያቱ እቲ ኖርማል ንቡር ነገር እዩ ዘብላ ዘሸግራ ምጉዳል ኣብ ነገራት ዘሎና ሕድዓትን ምስትውዓልን እዚ ኮንሰንትሬሽን እውን ክንብሎ ንኽእል ኢና በቃ ሕዲ ኢልካ ዝኾነ ነገር ሲ ፎከስድ ኮይንካ ዝኾነ ነገር ከሳልጥ ወይ ክገብር እዚ ፎርምታት ምምላእ ድዩ ወይ ዝርርብ ከይድካ ኣብ ዝምልከተካ ቦታ ከይድካ ሲ ከምቲ ዝግባእካ እንዳሰማዕኻ ሰሚዕኻ እቲ ካባኻ ዝግባእ ነገር ክትሓትት ድዩ ክትገልፅ ድዩ እዚ ነገራት ኩሉ ሲ ካብ ንቡር ይወፅእ በቃ ፎከስ ኮይና ሕዲ ኢላ ኣብ ገለ ነገራት ፀኒዓ
ዝኾነ ነገር ምስላጥ ኣብ ዝብል ነገር ትሽገር ክትገብሮ ያ ክትፍትን ያ ግን የሸገረካ ማለት ቀልጢፍካ ምድካምን ሓይሊ ምስዓንን እዚ ይኸይድ ምስቲ ድሌት መጉዳልን ገለመልን ኢንተራክሽን ኣለዎ ዝመሳሰልን ዝመጋገብን ነገር ኣለዎ ምድካም ሓይሊ ምስዓን ካብተን ምልክታት እዩ ማለት እዩ ምቕያር ሽውሓት እዚ ከዓ ይመዘናበል ኣዝዩ ይቅየር ዝተጋነነ ድሌት ኣብ ሽኮራዊ ነገራት ንኣብነት ካልእ ግዜ ዘይኮነ በቃ ሸኮላድ ድዩ ሽኮር ኣብዚሕካ ክስታይ ምባል ድዩ ኬክ ድዩ ገለመለስ በቃ ደስ እብለና ኣብቲ ግዜ እቲ ምዝንባል ድቃስ ብብዝሕ ምድቃስ ወይ ድቃስ ምስዓን ክልቲኡ ዓይነት ማለት ኣዝዩ በቃ ዘይ ፀጊብ ደቂስካ ዘይ ትፀግቡ ዓይነት ድቃስ ብዘይ ምቁራፅ ካብ ኣራት ምትሳዕ ስጋዕ ዘይ ትደሊ እንደገና ካ ድቃስ ምስዓን ምስቲ ረበሻን ነርቨዚቲን እቲ ፍርሕን ብዙሕ ግዜ ኸይድ እዩ ምስቲ ሓሳብን ኸይድ እዩ ግን የጋጥም እዩ ልዕሊ ዓቕምካ ዝኾነ ወይ ካብ ቁፅጥር ወፃኢ ዝኾነ ስምዒት እዚ ካ ኦቨርዌልምድ ዝኾኑ ሓደ ሓደ ግዜ ብኔጋቲቭ ነገር እውን ማለት እዩ በቃ ልዕሊ ዓቕሞም በቃ እቲ ብኽያት በዓሉ ካብቲ ንቡር ነገር ነቲ ኩነታትን ክስታይን ዘይምጥን ኣብ ዘይግብኦ ቦታ እንዲቱ ክስታይ ዝኸውን ዘሎ እቲ ሪኣክሽን ግን ብጣዕሚ ካብ ቁፅጥር ወፃኢ እዩ በቃ እቲ ብኽያት ሕጂ ንኣብነት ዝተፈላለየ ዓይነት ምብካይ ኣሎ ግን ብድምፂ ድዩ ብዝተፈላለየ ነገር በቃ ዝተጋነነን ብደገ ንዝሪኦ ሰብ ማለት ዝተጋነነ ንዓ ግን ካብ ቁፅጥር ወፃኢ ስለ ዝኾነ ከምኡ ዓይነት ዝኾነ ስምዒታዊ ኣገላልፃ ካብ ቁፅጥር ወፃኢ ዝኾነ በቃ ነቲ ነገር ኩነታት ዘይምጥን ኩነታት ይኸውን ማለት እዩ ኣካላዊ ምልክታት ምዝ ዝኸዳ ኣለዋ ከም ለውጥታት ኣብ ጡብ ከምዚ ናይቲ ፕሮላክቲን ፕሮዳክሽን እዚ ናይ ጡብ ኢንዛይም ናቱ ክበዝሕ ከሎ ዝመፅእ ነገር እዩ ናይ ምሕባጥን ምውጣርን ምስ ቃንዛ ከጋጥም ይኽእል እዩ ቃንዛ ናይ ርእሲ ዓፅምታት መጋጠምታት ኣካልካ ዝተነፍሐ ወይ ክብደት ዝወሰኸ ከምኡ ዝስማዓካ ስምዒት ይገብረልካ እዩ ኣብቲ ግዜ እቲ እዚ ሞር ኣካላዊ ምልክታት እዩ ግን ምስኡ ዝኸይድ እስቲ ቃንዛ ከዓ ፅልዋ ስለ ዘለዎ ኣብዚ ኣምፅዮ ማለት እዩ ቃንዛ ዘለዎ ሰብ ብኡ ይሽገር እዩ ምስቲ ዘለዎ ስምዒታዊ ሃዋህው እዚ ኩሉ ነገራት ክድገም ከሎ የጋድዶ እዩ ማለት እዩ ኣብዚ ኣገዳሲ ኣብቲ መጀመርታ ዝረኣናየን ኣርባዕተ ነገራት ኣገደስቲ እየን መሪሸ ከብለን ፀቕጢ ስምዒት ተስፋ ምቑራፅ ወይ ዘይሓናፃዊ ወይ ኣሉታዊ ሓሳባት ብዛዕባ ነብስኻ ፍርሒ ቅልውላው ሓያልን ቅልጡፍን ናይ ስምዒት ምቅያር ቀፃሊ ኣብ ቀረባ ምዃንን ምሕራቕን እዚኣተን ኣብቲ ናይ ዲያግኖዘ ወይ ከዓ እዚ ነገር እዚ ኣለዋ ሓንቲ ጓል ኣንስተይቲ ኢልካ ብሕክምና ዓይኒ ንክትምድቦ ኣገደስቲ ተራ ኣለወን ማለት እዩ ናይ እዚኣተን ምህላው ምዳና ዳርጋ የረጋግፆ እዩ ንምንታይ ኢና ከምኡ ንብል ማእሲና ሓደ ሰብ ኦኬ እዚ ኩሉ ስምዒታት ዓይነት ስምዒታት ለውጢ ባህሪታት ክህልው ክእል ኢልና ማእስዩ ብሕክምና ዓይኒ ሓንቲ ጓል ኣንስተይቲ እዚ ኣብ ፅግያት ዘጋጥም ናይ ስምዒትን ናይ ባህሪታትን ለውጢ ኣለዋ እዚ ዲስፎሪክ ሲንድሮም ዝበልናዮ ማለት እዩ ፕሪመንስትሩዋል ዲስፎሪክ ሲንድሮም ዝበልናዮ PMDS ዝበልናዮ ኣለዋ ተባሂላ ብከምኡ ክትምደብ መዓስ እዩ ኣብ መብዛሕትኡ ግዜ ናይ ዝሓለፈ 12 ኣዋርሕ ሓደ ዓመት ርኢኻ ማለት እዩ ኣብቲ ኣዋርሕ ፅግያት ኣብታ ቀቅድሚያ ደም ዘላ ሰሙን 7 መዓልቲ ቀቅድሚ እቲ ደም ምፍሳስ ምጅማሩ ማለት እዩ ኣብቲ መጀመርታ ከም ትበልክዎ ኣብቲ ማእኸል ናይቲ ወርሒ ኣብቲ ናይ ኦቭሌሽን ታይም ኣብቲ እንቋቑሖ ዝዳለወሉ ግዜ ይጅምር ኢልና ነርና ሕጂ በቲ
ማእኸላዊ 28 መዓልትታት ኣብ ዝኸይድ ጽግያት እንተርኢናዮ ካብ 14 መዓልቲ ስጋዕ 18 ኣብ ዘሎ ግዜ ኮይኑ እቲ ካልኣይ ደም ስጋዕ ዝመጽእ ማለት እዩ ኣብተን ናይ መጨረሻ 7 መዓልትታት ካብዘን ላዕሊ ዝተጠቕሳ ምልክታት እዘን 11 ዝገለጽክወን ማለት እዩ ክህልዋን ድሕሪ ገለ መዓልትታት ግና ብዘይ ተረፍ ክኸይድ ከሎ ማለት እዩ ሶሪ ብውሕዲ 5 ካብዘን ልዕሊ ዝተጠቕሳ ምልክታት ክህልዋ ካብተን 11 ማለት እዩ ድሕሪ ገለ መዓልትታት ግን ብዘይ ገለ ተረፍ ክኸዳ ኣለዎ ድሕሪ ገለ መዓልትታት ማለት እቲ ናይ መጀመርታ ደም ምፍሳስ ከጋጥም ከሎ ይኸይድ እዩ እንተዘይከይዱ ንምንታይ ኢና ከምኡ ንብል እዚ ይኮነን ማለት እዩ ካልእ ዓይነት ሽግር ኣለዋ እታ ሰብ ማለት እዩ ምስ ጽግያት ዝራኸብ ነገር ዘይኮነስ ድሕሪኡ ኩኒኡ ዝቐጽል ነገር ኣለዋ ማለት እዩ ነዚ ኣገዳሲ ኣብ መብዛሕትኡ ግዜ ኣብ ዝሓለፈ 12 ወርሒ ብውሕድ 5 ካብ ዘላዕሊ ዝተጠቕሳ ምልክታት ክህሉ ኣገዳሲ እዩ ደድሕርቲ ደም ምጅማር ግን ክጠፍእ ኣለዎ ክጸንሕ የብሉን ከምዘይ ነበረ ክኸውን ኣለዎ ብውሕድ ሓደ ካብተን ካብ 1-4 ዘለዋ ምልክታት ኣንተ ዝደገምክወን ማለት እዩ እሳተን ክህልዋ ኣለዎን ሓደ ካብኣተን ብውሕድ ሓደ ምስተን 5 ክህልዋ ኣለዎ 5 ካብኣተን 11 ካብተን 5 ከዓ ብውሕድ ካብተን ካብ 1-4 ዘለዋ ሓንቲ ክትህሉ ኣለዋ ብምኽንያት እቲ ናይ ባህሪ ለውጥታት ንኣብነት ዘይተፃዋሪነት ጽልዋ ኣብ ስራሕን ስነ ማሕበራውን ቤተሰባዊ ርክባት ኦልሬዲ ከጋጥም ክኽእል ኣለዎ ዝብልካ ካልኣይ መዐቀኒ ማለት እቲ ነገርሲ ድሮ ሽግር ኣምፂኡ ኣሎ ኣበይ ኣብ መነባበሮ ኣብ ስራሕ ኣብ ቤተሰባዊ ርክባት ማለት እዩ ሳልሳይ መዐቀኒ እተን ምልክታት ካልእ ሕማማዊ ምኽንያት ከም ሕማም ቅዛነት ወይ ከዓ ፍርሒ ከምዘይ ኮነ ክረጋገጽ ክኽእል ኣለዎ ኣብ ነብሱ ዝኸኣለ ዲፕሬሽን ወይ ቅዛነት ዘለዋ ሰብ ወይ ከዓ ነብሱ ዝኸኣለ ናይ ፍርሒ ሕማም ትጥቃዓ ሰብ ኣብቲ ግዜ እውን ክህልዋ ግድን ስለ ዝኾነ እሱ እውን ዘይምህላው ኣገዳሲ እዩ ማለት እዩ እዚ ምናልባሽ ሞያዊ ክሳይ መበሊ መጻረይ መዐቀኒታት ስለ ዝኾነ ግን ሓፈሻዊ ክገልጾ ስለ ዝደለኹ እዩ ማለት ብውሕድ ኣብ 2 ዋርሕ ጽግያት ዝተረጋገጸ ነብሰ ትእዝብቲ እታ ዝምልከታ ሰብ ከዓ እሳ ትብሎ ብውሕድ 2 ዋርሕ ከምዚ ዓይነት ኣጋጢሙና ኢላሲ በዓላ ትገልጾ ነገር ክህልዋ ኣለዎ ናይ ስድራ ክኸውን የብሉን ግምት ክኸውን የብሉን በቃሳ ማለታ ኮይኑ ተሰሚዕዋ እዚ ሓሊፈዮ ወናይ ኣጋጢሙን ኢላ ትገልጾ ክህልዋ ኣለዎ እዚ ካበልና ንምንታይ እን ገሊአን ደቂ ኣንስትዮ ዘጋጥመን ገሊአን ከዓ ዘየጋጥመን ከምኡ ክብላና ንሰምዕ ኢና ዋላ ሓንቲ በቃ ወርሓዊ ጽግያት ይመጽእ ይኸይድ 3-4-5 መዓልቲ ኣሎ በቃ ብጣዕሚ ሱሩዕ እዩ ምንም ዓይነት ካልእ ኣኮምፓይን ዝገብሮ ንዕኡ ምስኡ ዘሎ ኣካላዊ ይኹን ስምዒታዊ ነገር የብለይን ዝብላ ኣሕዋት ኣለዋ ከመይ እዩ ከምኡ ዘጋጥም ገሊአን ከዓ ኣዝየን ይሳቀያ ከምቲ ዝረኣናዮ ማለት እዩ ኣብዚ ከም ሓፈሻዊ ነገር ክንረድኦ ዘለና እዚ ባይታ እዚ ነዊሕ ግዜ ዋና ዘይብሉ ነገር እዩ ነይሩ ተን ደቂ ኣንስትዮ ይሳቀያ ኣለወን ምናልባሽ ኣብቲ ናይ ደቂ ኣንስትዮ ሓኪመን ናይ ማሕፀን ሓኪመን ክዘራረባ ይኽእላ ኮና እየን ክገልጾ ይኽእላ ኮና እየን ግን ኣብኡን ከምዚ ነቲ ስምዒታትን ነቲ ባህርያዊን ለውጥታት ሲ እቲ ጋይናኮሎጂስት ወይ ከዓ ናይ ስነ ማሕፀንን ስነ ደቂ ኣንስትዮን ሓኪምሲ ብዙሕ የስተናግዶን እዩ ነይሩ በቃ ይሰምዑ በዚ ሰሚዑ በዚ ወይ ከዓ ከም ዓይነት ታሰብ ወይ ከዓ ካልእ ምኽንያት ክህልዎ ይኽእል እዩ ገለ እንዳተባህለስ ነዊሕ ግዜ ይግለጽ ነይሩ ኣብቲ ናይ ሳይኮሎጂን ሳይኮተራፒን ሳይክትሪን ከዓ ስነ ኣእምሮኣዊ ዘይበ ከዓ ኣብኡን ዋና ይብሉን ብዙሕ ኣይግለጽን ነይሩ ኣብቲ ድሓር ክንሪኦ እንዲና ኣብቲ ናይ ፖስት ፓርታል ዘሎ ድሕሪ ምውላድ ዘላ ቅዛነት ያምበር ትፍለጥን ትሕከምን እዚ ኣብ ግዜ
ጽግያት ዘሎ ናይ ባህርን ስምዒት ለውጢ ዋና ይነበረው ነው ወይስ አሎ ይፍለጥ ይነገረሉ ግን በሕክምና አይነ ኮነ ኢሉ አነ ሕጂ አብስተማሐር ኩሉ ጊዜ ከም ትምህርቱን አይነበረ እቲ ቤዚክ ሜዲሲን አብተማሐርናሉ ጊዜ ማለት ግን አብ ሞያኻ ስለዘጋጠመ ከመመልሹ ብዙውን በፊልዶም ገሮም ሪሰርች ዝሰርሑ ሰባት ምርምር ዝገብሩ ሰባት ግን ነሮም ማለት ሕጂ እንዳተ ሽግር ከም ዝኾነ ፍታሕ ከም ዘድልዮ እንዳተ ፈልጣ አብዛ ሓለፈ ዓመታት ከዓ አብዛ ሓለፈ 5 6 7 ዓመት ከዓ አዝዩ ጽቡቕ ነገር ምዕባለታት አሎ ማለት ስለዚ ብዛዕባ ምኽንያቱ ዘሎ ብምንታይ ምኽንያቱ ይንዝብል እዚዩ ምኽንያቱ በዚ ምኽንያቱ እኮ ይጥራሕ ኢልካ ትምድቦ ነገር አይ ብዙሓት ምኽንያታት ከምዚ መልቲ ፋክተሪያል ትብሎ ዝተፈላለዩ ነገራት በሓባር ኮይነን ነናተንተራለወን በሓባር ክመጽእ ከለዋ ኸ ነቲ ነገር ንኽኸውን ይሕግዛ ማለት እዩ ከምዚ ጌርና ክንርድኦ ኣለና ዝተፈላለዩ ብዙሓት ምኽንያታት እዮም ካብቲ ዋና ክጥርጠር ዘለዎን ዳርጋ ርግፀኛ እንትብሎ ሓደ ምኽንያት እቲ ኣብ ግዜ ጽግያት ዘጋጥም ሆርሞናዊ ለውጢ ናይ ሕዋሳት ለውጢ ናይ ኣብ ናይ ማሕፀን አቀያይራ ኣብኡ ተራ ዘለወን ነቲ ማሕፀን ዘዳልዋ ነቲ ማሕፀን ከዓ ኣብ ግዜ ደም መፍሳስ ከዓ አድላይ ነገራት ዝገብራ ሆርሞናት ናታተን ለውጢ ስለ ዘሎ እዩ ጽግያቱን ዘሎ ደም መፍሳስ ዘሎ በብወርሕ ምድግጋም ዘሎ እሱ በዓሉ እቲ ሆርሞናዊ ለውጢ ዘምጽኦ እንዲው ኣብቲ ሆርሞናዊ ለውጢ ስለ ዝኾነ ዘጋጥም ከዓ ምክንያቱ ኣብቲ ክፋል ናይቲ ወርሒ ዝበልክዎ ኣብቲ ማእኸል ናይቲ ወርሒ ዝበልናዮ እቲ ዝጅምረሉ ዝበልናዮ እንታይ ዝረአይ ናይ ፕሮጀስተሮን ናይ ፕሮጀስተሮን ዝበሃል ሆርሞን ምውሳኽ ናይ ኦስትሮጅን ዝበሃል ሆርሞን ከዓ ምቕናስ አሎ ማለት እዩ ሕጂ ምስኡ ኻ ስምዒት ክቀየር ከሎ በዚ ነገር ዝርከብ ኣለዎ ማለት እዩ የብል ማለት እዩ ትክክል እዩ ምስቲ ናይ ሆርሞናዊ ለውጢ ማለት እዩ ኣብቲ ፍታሕ ክንመጽእ ከለና እዚ ምዃኑን ዘረጋግጽ ነገር ኣሎ ማለት እዩ ኣብቲ እንታይ ዝግበር ኣብ ዝብል ነገር ክንመጽእ ከለና እወ ኣብቲ ሆርሞን ጽልዋ ምግባር ነቲ ሆርሞን ከምኡ ንኸይኸውን ትገብሮ ነገር ስጉምትሲ ነቲ ኣብ ባህርያዊን ስምዒትን ዘሎ ለውጢ ንኸይመጽእ ተራጻወት እዩ ዝብል ነገር ከዓ ንርኢ ማለት እዩ ከምቲ ዝበልክዎ እዚ ሆርሞናዊ ለውጢ ሓደ ኣገዳሲ ምኽንያት ይኹን እምበር ንበይኑ ግን ምኽንያት ኣይኮነን እንታይ ዝተረኽበ ነገር ኣሎ ኣብዚ ሕጂ ዘሎ ዝግበር መርመራታት ማለት እዩ ገለ ሰባት ኣዝዩ ተጠቃዒነት ኣለዎን እቲ ተጠቃዒነት ከዓ ብስድራዊ ምትሕልላፍ ጀነቲካሊ ብዘርኢ ናይ ምትሕልላፍ ኣብ ኣዲኣውን ነይሩ ኸውን እዩ ኣብ ሓትናኣ ነይሩ ኸውን እዩ ኣብ እሞኣ ነይሩ ኸውን እዩ ኣብ ሓፍታ ነይሩ ኣብ ኣሎ ኣብ ደቀን ከዓ ናይ ምህላው ተኽእሎ ኣለዎ ብዙሕ ግዜ ማለት እዩ ኣብ ኩሉ ሰብ ኣይኮነን 56% ተመሓላላፊነት ካብ ሓደ ጀነሬሽን ናብ ሓደ ጀነሬሽን ኣደ ዘለዋ እንተ ኮይኑ ናብ ጓላ ናይ ምስጋር ተኽእሎ ኣለዎ ብዙሕ ግዜ ኣብቲ ይመሓላለፍ እዩ ክንብል ከለና እቲ ተጠቃዒነት ነዚ ሆርሞናዊ ለውጢ ነዚ ዝበልናዮ ናይ ፕሮጀስተሮን ናይ ኦስትሮጅን ለውጢ ኣብኡሲ ብፍሉይ ስምዒት ብፍሉይ ተጸላውነት ሪኣክት ምግባር ወይ ከዓ ምላሽ መሓብ እዩ እቲ ዋና ምኽንያት ተረኺቡ ዘሎ ማለት እዩ ኣብቲ ለውጢሲ እቲ ለውጢ ንገሊኡ ሰብ ምንም ኣይብሎን ነዞም ብዘርኢ እቲ ተጠቃዒነት ንዘለዎም ሰባት ግን ኣዝዮም ንዕኡ ምላሽ ይህብዎ ብምንታይ ምላሽ ይህብዎ ብስምዒቶም ንምንታይ ንኣብነት ናይ ፕሮጀስተሮን ዝበልናዮ ሆርሞን ናቱ ምሕያል ምስ ምንታይ ይኸይድ ኣብ ስምዒት ጽልዋን ኣብ ዝገብራ ከም በዓል ሴሮቶኒን ምዳና ሴሮቶኒን ኣብ ዝበሃል ናይ ስምዒት ኣመሓላላፊ ሰብስታንስ ንጥረ ነገር ንዕኡ ንኽጎድል ይገብሮ እዚ ፕሮጀስተሮን ክውስኽ ከሎ እቲ ሴሮቶኒን ይጎድል እቲ ሴሮቶኒን ክጎድል ከሎ ከዓ ብኻልእ
ኣብ ካልእ ቦታውን ዝፍለጥ እዩ ከም ቅዛነት ከም ዲፕሬሽን ማለት እዩ ከም ፍርሒ ዓይነት ሕማማትን ስምዒትን የምጽእ ማለት እዩ እዚ ሕጂ ዝፍለጥ ማለት እዩ እንታይ ኢለለኹ እቲ ሆርሞናዊ ለውጢ ኣብቲ ንስምዒት ዝቆጻጸር ወይ ከዓ ስምዒት ተራ ዘለወን ኣመሓላለፍቲ ንጥረ ነገራት ኣብዓተን ናይ ምጉዳል ጽልዋ ይገብር ማለት እዩ ብኸምኡ ካብቲ ሆርሞን ምጉዳል ናብ ስምዒት ይኸይድ ማለት እዩ እዚ ናይ ፕሮጀስተሮን ምውሳኽን ናይ ኦስትሮጀን ምቕናስን ዝበልክዎ ማለት እዩ ኢለዮ ኣለኹ ገለ ሰባት ነቲ ክፋላዊ ትሕዝቶ ናይ ፕሮጀስተሮን ዘይምጽዋር ባህሪ ከዓ ተረኺብዎም ኣሎ እንታይ ማለት እዩ ፕሮጀስተሮን በዚሑ ጥራሕ ዘይኮነስ ፕሮሰስ ትግበር እዩ ይስራሓሉ እዩ ኣብ ኣካል ካብኡ ከዓ ከም ናይ ክስራሕ ከሎ ናቱ ውፅኢት ዝኾና ካብኡ ኣካላት ዝኾና ክፋላዊ ትሕዝቶ ዝኾና ነገራት ኣብኣተን ከዓ ገለ ሰባት ኣብኣተን ዘይምጽዋር ነገር ከም ዘለዎ እቲ ዘይምጽዋር ከዓ ብስምዒት ከም ዘርእዮ ተፈሊጡ ማለት እዩ እዚ ኢለዮ ኣለኹ ስድራዊ ተጠቃዕነት ወይ ከዓ ንቕዛነት ወይ ፍርሕን ብመሰረቱ ማለት እዩ ንጽግያት ብዘየገድስ እቲ ሰብ ተጠቃዕነት እንተልዩ ድሮውን ዘለዎ ወይ ከዓ ከምኡ ዓይነት ነገር ናይ ምዃን ተኽእሎ ዘለዎ ወይ ከዓ ብስድርኡ ከምኡ ዓይነት ነገር ዝበዝሐ ብዲፕሬሽን ዝጥቃዕ ወይ ከዓ ብፍርሒ ዝጥቃዕ እሞኻ ኣወዳቱን ክኾኑ ይኽእሉ እዮም እንተልዮም እታ ጓል ኣንስተይቲ ካብቲ ስድራ እንተኮይና ኣብዚ ናይ ጽግያት ኩነታት ተጠቃዕነት ኣለዋ ኣብ ዝሓለፈ ታሪክ ናይታ ሰብ ዘጋጠመ ቅዛነት ወይ ፍርሒ እንተነይሩ እዚ እውን ተጠቃዒ ይገብራ ወይ ከዓ ነዚ ነገር እዚ ፕሬዲስፖዚሽን ይህባ ማለት እዩ እዚ ኣንተ ወይልናዮ ኣለና ምስቲ ናይ ፕሮጀስተሮን ምሕያል ማለት እዩ ተፈጥሯዊ ኣካላዊ ለውጥታት ንኣብነት ናይ ሴሮቶኒን ምጉዳል ጉድለት ዘለዎም ሰባት ኣለዉ ክፍጠሩ ከለዉ እዚኣቶም ከዓ ብዲፕሬሽንን ብፍርሕን ይጥቅዑ ማለት እዩ ነቲ ዝበልክዎ ምናልባሽ ቁሩብ ብስእሊ ንምርኣይ ኣብዚ ደም ቁፅሪ 2 ብዘላቶ ወይ ቅድሚኣ 1 ኣላ ማለት እዩ ናይ ደም ምፍሳስ ኣጋጢሙሲ ነይሩ ማለት እዩ ከም ብሓድሽ ኣቋሪፁ እሱ ይጅምር ኣሎ ማለት እዩ ደም ፈሲሱ ነይሩ ኣቋሪፁ ይጅምር ኣሎ ኣብዚ 13 14 15 16 ኣቢሉ ብዘሎ እሞኻ ማእኸላይ ከም 14 ኣብ ዘሎ ግዜ እንታይ ንርኢ ኣለና ናይ ሆርሞናት ለውጥታት ንርኢ ኣለና እቲ ኦስትሮጅን ዝበሃል ይቕንስ ኣሎ እቲ ፕሮጀስተሮን ዝበሃል ከዓ ይውስኽ ኣሎ ኣብዚ ከምዚ ኩነታት እቲ ሓደ ይድይብ ኣሎ እቲ ሓደ ከዓ ይቕንስ ኣሎ ደይቡ ነይሩ ይቕንስ ኣሎ ኣብ ከምኡ ኩነታት ኣብዚ ኩነታት እዩ እቲ ስምዒታዊ ለውጢ ዝህሉ ተባሂሉ በዚ ምክንያት እቲ ናይ ሆርሞን ተራሲ እሱ እዩ ተባሂሉ ይግመት ማለት እዩ ከምቲ ዝበልናዮ ኣብዚ ይጅምር እቲ ስምዒት ድሓር ግን ቅድሚ 28 ኣብ ዘሎ ድሕሪ 27 ማለት እዩ ቀቅድሚኡ ኣብ ዘላ ሰሙን ከዓ ኣዝዩ ይሕይል ማለት እዩ ሓብተን ናይ መጨረሻ 5-7 መዓልቲ ኣዝዩ እቲ ስምዒት እንዳሓየለ ኸይድ ምክንያቱ ከምዚ ንሪኦ ዘለና እቲ ኦስትሮጀን ካብ ዘለዎ ጎዲሉ ነይሩ እቲ ፕሮጀስተሮን ከዓ እቲ ዝሓየለሉ ግዜ እዩ ማለት እዩ እንታይ ፍታሕ ኣሎ እንታይ ክግበር ከምዚ ከጋጥም ከሎ ኣብቲ ዘይብርቱዕ ዝኾነ ኣዝዩ በቃ ማለት እቲ ግሬድ ኦፍ ሳፈሪንግ እቲ ጽልዋ ዝገብረላ ብጥዕናን ስምዒታን እሞ ኣብቲ ስነ ማሕበራውን ኣብቲ መዓልታውን ስራሓውን ነገራት ዘለዎ ጽልዋ ኣዝዩ ብዙሕ እንተዘይኮይኑ ምክንያቱ እቲ ዓቐኑ ይፈላለዩ ካብ ሰብ ናብ ሰብ ኢልና ነርና ምቅያር ኣብ ዓይነት መነባብሮን ኣመጋግባን ክንመጽኦ ኢና ምንቅስቓስ ከምኡውን ተፈጥሯዊ መድሃኒታት ካብ ቆፅላዊ ዝኾና መድሃኒታት ኣለዋ ንዓታተን ብምጥቃም ዕረፍቲ ወይ ከዓ ገለ ጾር እንተልዩ ንዑ ብምጉዳል ሓፈሻዊ ዝኾነ ኣብ መነባብሮኻ ካብ ስፖርት ጀሚርካ በቃ ንዓኻስ ዘፍኩሰልካ ነገራት እንዳተጠቐምካ ምግብታት እውን ምቅያር ጌርካ ኣብ ዕረፍቲ ይውሕደካ እንተኮይኑ ሞር ዕረፍቲ እንዳወሰድካ ኣጀስት ጌርካ ነቲ ኩነታኻ ዝጥምት
ነገራት መቀያየሮ ጌርካ ከአክል ይኽእል እዩ ምናልባት ተዘይ ኮይኑኻ ኣብቲ መብዛሕትኡ ግዜ ወይ ከዓ ሎሚ ዘዛረበና ዘሎ ሩኡይ ዝኾነ ናይ ስምዒታት ምቅያር ጓሂ ዝበልናዮ ፍርሒ ዝበልናዮ ኣዝዩ ሓያልን ነቲ ኩነታት ዘይምጥን ምቅያር ስምዒት ዝበልናዮ ካብ 0 ናብ 100 ዝቀያየር ነገራት ኣብ ቀረባ ምዃን ምንፅርፃር ዝበልናዮ ዘይተፃዋርነት ዝበልናዮ እሱ ኩሉ ነገራት ኣልዩስ እታ ሰብ ብጣዕሚ ኣዝያ ትጉዳእ ኣላ ኣይትፃወሮን ኣላ እንደገና ከባቢኣን ስድራኣን ናታ ዝኾኑ ሰባትን ከዓ ምስቲ ኩነታት ክኸዱ ይከኣሉን ከምኡ እንተኮይኑ እቲ ሓደ መንገዲ ሆርሞናዊ ምሽ እቲ ሆርሞን ክቅየር ከሎ እዩ ነቲ ነገር ዘምፅእ ተራ ኣለዎ ኢልና ነርና ስለዚ እቲ ሆርሞናዊ ለውጥታት ንኸይህሉ ዝግበረሉ መንገዲ እዚ so called ovulation inhibitor ዝበሃል ማለት እዩ ነቲ ሶሪ እዚኣ ያ ኣብዚኣ ጌጋላታ ያ ይረያሎ ይርጋለም ይረያሎ ኦኬ ያ እዚ ክስታይ ንብሎ ማለት እዩ ናይ በርዝ ኮንትሮል መድሃኒታት ንብሎ ማለት እዩ እሱ ነቲ ዝረኣናዮ ናይ ሆርሞናዊ ለውጥታት ክስታይ ይገብሮ ማለት እዩ ንኸይከውን ይገብሮ ማለት እዩ ክስታይ ይገብሮ የመጣጥኖ እቲ ለውጥታት ንኸይህሉ ከዓ ይገብር ማለት እዩ እቲ ኦቭዩሌሽን ወይ ከዓ እቲ ናይ እንቋቑሖ ምድላው ዝበልናዮ እውን ንኸይከውን ይኸውን ማለት እዩ ብከምኡ ስለ ዝኾነ እዩ ከዓ ሰብ ክጠንስ ኢሉ እውን ኣብቲ ግዜ እቲ ክጠንስ ዘይክእል ማለት እዩ እሱ ሳዕቤን ከም ዘለዎ ክፍለጥ ኣለዎ ማለት እዩ እቲ ካልእ ናይ ዝርርብ ሕክምና ዝርርብ ሕክምና ከዓ እቲ ዘለና ርድኢት ንምውሳኽ እንታይ ማለት እንታይ ከም ዝኾነ ንምንታይ ከም ዝኾነ ከማን ተን ኣሕዋት ኣይርድአኒ ስለዚ ምፍላጡ ኣገዳሲ እዩ ማለት እዩ ዘጋድዱ ነገራት ኣብ ምውጋን እንታይ እዩ ዘጋድደለይ ድምፂ ድዩ ረበሻ ድዩ ካልእ ብዙሕ ክገብሮም ዝግባኣኒ ነገራት ኣለዉ ድዮም ቆፀሮታት ከመሓላልፍ ይኽእል ደ ኣብዚ ግዜ እዚ ካብ ዝገብሮ እንዳደኸመኒ ከምዚ እንዳኾንኩ እንዳበልካ መዓልታዊ ናብራኻ እውን ከመይ ጌርካ ብዝበለፀ ስትራክቸር ትህቦ ንዓኻ ዝጥዕም ነገር ትገብር ማለት እዩ መድሓኒታዊ ሕክምና እውን ኣብቲ ኣዝዩ በዘን ነገራት ክግበር ዘይከኣለ ብዙሕ ግዜ እዚ ኦቭዩሌሽን ኢንሂቢተር ዝበሃል ንብዙሓት ሰባት ኣይምቸዎም እዩ ካልኣይ ነገር ከዓ ክወልዳ ደልያ ትርድኦ ማለት እዩ ስለዚ ከምዚ ዓይነት ነገር ክወስድ ኣይደልየ እኒአ ክብላ ክእላ እየ ከምኡ ዓይነት ከዓ እንተኮይኑ መድሓኒታዊ ሕክምና ሴሌክቲቭ ሴሮቶኒን ሪአፕቴክ ኢንሂቢተር ዝበሃላ ናይ አንቲደፕረሳንት ዝኾነ ኣብ ግዜ ቅዛነት ዝወሃባ ግን ዘመናዊ መድሓኒታት ዝኾና ከም ፍሎክሶቲን ኤሲታሎፕራም ሲታሎፕራም ወዘተ ዝበሃላ መድሓኒታት ኣብቲ ካልኣይ ክፋል ናይቲ ወርሒ ኣብቲ እዚ ነገር ዘጋጥመሉ ኩነታት ክወሃብ ይኽእል እዩ ወይ ከዓ ኣብ ሙሉእ ግዜ እውን ክወሃብ ይኽእል እዩ ከምቲ ብድሕሪኡን ቅድሚኡን ዘለዎ ፅልዋ ናይቲ ጉዳይ ማለት እዩ እንድሕር ኣዝዩ ከቢድ ኮይኑ ድሓን ብቐፃሊ ውሰድ እዮም ምክንያቱ ክመፅእ ከሎ ከምዚ ሓዊ ምጥፋእ ካብ ዝኸውን ን6 ወርሒ ገለቢሉ ውሰድ እዮም እሞ ብድሕሪኡ ኣብቲ ሕድኣትን ምርግጋእን ኩሉ ነገር ኣብ ንቡር ነገር ምስ ተመልሰ ንፍትን እቲ ምቁራፅ ይበሃል ማለት እዩ ካልእ ኣብ መግባዊ ነገራት እንታይ ክግበር ይከኣል ኣብ ዝብል
بزك ألكنا وحدهم زقبعنا شو شوكولات كمبون عينت الكحول أو زخون عينت الكحول تحصل زلوا مست نجارات مقدام صبوي أقداسي وتجزيته مهناتو نعم مقدار تخلو سلزل كم تزبل كوهاب تجزيتها unfortunately ها تشوهات يوسخن شكور أو نجار بتعم تدليها حجابو discipline كدلي مالت سلزق إذا نعم مقدار تخلو نعم مقدار تخلو سلزلوا بزك على كوسخن هو سخا زلوا فيتامينات كم فيتامين 6 دي اي مينرالات كم كالسيوم مغنيسيوم زعينتو بقليلو خا دراغري كيدكا كتجز انت خيلن بعدها توسد انت خيل زن اوميغا 3 فاتي اسيدز اب سمعت مدانا ابت قزانتاوي صقطاو سمعت صبق ترالون كمتي انت وزبلكو سبورت ها صبق ترالو بوزيتيف ترالو مالت ابز خمس خونيتات كله بزح كزي لمود زي كونه ازي زلاو ነገር ندق انستي احواتنا انتايو بز خمس زحلفا خاب مدانا مالتيو كمزي صحفاو ورحاو سند ناتي كابز غزي جميرو سكاب كم غزي كمز عينت سمعيت كمز عينت لوطتا باكالي يغاطمني اذن زي دليو زي كتصاورو زي دلي اب سمعيتو خن اب اكلاون اذن علني الى كل شع كمزغبو سي صبوي ابزي حكمنا بتاع قداسي معاسيو انتايو زخون الكا تفلت سلازلكا مالتي ابتا حكمناوي سغمتتاتون ترا سلازلو دوكيومنتيشن يزبل زلخو بقى نصور زخونه اب ورحي شعته ابزي غزي سغاب زي زي نيروتناي ورحوي دم قارصه بدحري سغا زي زي فصيمه سلام ينيره كل ነገር በቃ ንቡር ይነሩ بدحريو كابز زي جميرو سغا ابز زي እዚ ነገር زي جمر بدحريو ها እዚ ነገር زي يخون كبلاسي ካብ ان ዝበለጸ ገልጾ ዝኽእሎ ሰብ የለን አገዳስ ኸአዩ ማለት ነቲ بدحريو ዝመጽ ስጉምትታት ከምት ዝበልክዎ እንታይ ዓይነት መድኃኒት እንታይ ዓይነት ናይ هرموناዊ መድኃኒት ovulation inhibitor ዝበልክዎ ማለት እዩ ከምኡ ስለዘድል ማለት እዩ እንታይ ሽግራት ይጋጠም ኣብዚ ኣብቲ መበገሲ ለየለሁ እዚ ነገር ዘሲ ነውሕ ግዜ ከም ዋና ዘይብሉ ሓላፊነት ገይሩሲ ዝሪኦን ዝምርምሮን ዝሕክሞን ኣብ ማዕልታው ናብራ ዳርጋ ኣይነበረን ኣብዛ ሓለፈ ዓመታት ግን ብዙሓት ጋይናኮሎጂስትስ ኣብኡ ካብቶም ናይ ሳይኮሶማቲክ ዝበሃል ናይ ኣካላውን ስምዒታዊ ርክብ ኣብ ዘለዎ ፊልድ ሞር ስፔሻላይዝ ዝገበሩ ጋይናኮሎጂስትስ ብጣዕሚ ጽቡቕ ክሳይ ከይዶም ኣለው ከምኡውን ከም ናተይ ሞያ ኒውሮሎጂስት ሳይካትሪስት ዝኾኑ ሰባት እውን በቲ ሳይኮሎጂያዊ ዳይሜንሽንን ነቲ ዘድልዮም ከዓ ስነ ማሕፀናዊ ፍልጠትን አዛሚዶም ከዓ ብክልቲኡ ይተሓዛሎ ማለት እዩ ኣብቲ ናይ ሕክምና ኣብ ጀርመን ወይ አውሮፓ ኣብ ዘሎ ኢንተርናሽናል ክላሲፊኬሽን ኦፍ ዲዚዝስ ዝብል ማለት ኢሲዲ ንብሎ ኩሉ ሕማማት ዘለዎ ቁፅርን ፊደልን ዘለዎ እዚ ሕማምዚ እዚ ቁፅሪ ኣለዎ እዚ ፊደል ኣለዎ እዚ ሕማም ከዓ እዚ ንኽበሃል እዝን ከማልእ ኣለዎ ተባሂሉ ዓለም ለኻው ናይ ጥዕና ማሕበር ንሕማማትን ዓይነት ሕማማትን ሽም ዝሃቦም እሞ ኣብ ኩሉ ዓለም ክትከይድ ከለኻስ እዚ ክበሃል ከሎ ኩሉ ሰብ ዝርድኦ ማለት እዩ ኣብ ኤርትራ ከምዚ ዝበሃል እዚ ቁፅሪ ዘለዎ ሕማምን ኣብ ጀርመን እዚ ቁፅሪ ክወሃቦን ከሎሲ ክልቲኦም ሓደ ሕማም ማለቶም እዩ ንክበሃል ማለት እዩ ሓፈሻዊ መረዳእታና ንኽህልወን ስጋዕ ሕጂ ዝሰርሕ ዝነበረ ኢሲዲ 10 ዝበሃል ነዚ ነገር ብንጹር ጽቡቕ ገይሩ ኣይፈልጦን ኣብ ገሊኡ ኣብ ምስ ገሊኡ ተሸኪዑ እዩ ዘሎ እምበር ንነብሱ ዝኸኣለ ሽግር ናይ ጓል ኣንስተይቲ ምስ ጽግያትን ግዜ ጽግያትን ወርሓዊ ጽግያትን ዝተራኸበ ገይሩ ኣይፍለጥን ነይሩ ሕጂ ብወርሒ ሓደ ዝጀመረ ገና ግን ኣብ ስራሕ ጽቡቕ ገይሩ ዘይወዓለ ኣብ ባይታ ዘይወረደ ኢሲዲ 11 ዝበሃል ሓድሽ ዝተዳለወ ኣብኡ ግን ቦታ ኣለዎ ሽም ኣለዎ ኣብቲ ናይ ስነ ማሕፀን
حمامات يخا تمديبو زلو سلازي بحلافينت كتريو خلها توم ناي محصن حكايم كوينو ابو خات ناي سنه سايكوسوماتيك فلطت زلوم ناي اكالن سمعتن اب كلتي ركبات اب زلو ነገር مور بروفيشن فلطتهم ز ابيو سبات እሳቶም እዮም ሞር ዘብልዎ ማለት እዩ ግን ናመን ክንከይድ ንኽእል ኣብ ዝበሃል ናብ መጀመርታ ትዝበለፀ ምስቲ ናይ ማሕፀን ሓኪምካ ክትዛረብ እዩ ኣገዳሲ ብዙሕ ግዜ ኣነ ኣይከምኡ ተመክሮይ ኣላ ጎረቤተይ ናይ ማሕፀን ሓኪም ጥቃና ዘሎ ገዛ ማለት እዩ ካብኡ ብዙሕ ግዜ በዚ ምክንያት ሰባት ናባይ ሪፈር ትገብሮም ማለት እዩ ስጋዕታ እሳ ዝኸደቶ ብሆርሞን ድዩ ብገለ ዝኸደቶ ነገር እንድሕር ከምቲ ዝግባእ ክስታይ እንተዘየቢሉ ናባይ ሪፈር ትገብሮም ናዕተይ ዝምልከትካ ናታ ወሲኸ ንገብር ማለት እዩ ስለዚ ብዙሕ ግዜ ናይ ክልቲኡ ፊልድ ሓቢርካ ናይ ምስራሕ ክስታይ ኣሎ ናይ ገዛ ሓኪምና እውን ክንነግሮ ከለና እሱ እውን ኣንፈት ክህበና ትቐፃሊ ስጉምቲ ክነገረና ክእል እዩ ኣብዚ ኣሞ ክነብል ግዜ ከይከደና ብድሕሪኡ ኣብቲ ሕቶን መልስን ካብ ዝገዛኹን ካብ ደገ ክነኣቱ ንኽእል ኢና ይርጋለም ሓፍተይ ናባኺ ከመሓላለፋ ብጣዕሚ ኢና ንመስግነካ ዶክተር ዘርአብሮፍ ብደቂቁ ገሊፅካልና ማለት እዩ በብቲ ቅድሚ ምምፅኡ ምስ መፀ ድሕሪ ምምፅኡ ዘሎ ኩሉ ናይ ወርሓዊ ፅግያት መንስትሬሽን ፔሪድ ማለት እዩ ኣነ ሓንቲ ሕቶላ ትንስ ዝኩሉ ገሊፅካልና ኣለካ እዚ ፍልጠት እዚ ግን ንኩሉ ክርዶስ እታ ጓል ምስተይቲ እንዳ ቀንዲ ናይዚ ጉዳይ እዚ ተፀላዊ እጅስ እዚ ኩሉ ዝመሃርካና መዓሰይን ከመይን ኩሉ እሰኣ ብኣካል ትሳተፎ ማለት እዩ ሕጂ ከምቲ ዝበልካ ከዓ ደቂ ኣንስትዮ እዚ ኩሉ ዝገለፅካዮ ንኩለን ደቂ ኣንስትዮ ዝምልከት ኣይኮነን ገለ ከዓ ኣለዋ ከምቲ ዝገለፅካልና ልክዕ ኖርማል መፅወን ኖርማል ዝኾና ሕጂ እተን ባህርያተን ዝቕይራ ግን ከምዚ ባዕልካ ትገልፆ ዝፀናሕካ ኣብ ተወሰነ ወርሒ ልክዕ እቲ ፅግያት ክመፀን ከሎ ከምኡ ስለ ዝገብራ ኣብቲ ስድራ ቤት ወይ ደቃኻ ኣዴና ጀሚሯ በዓል ቤትኻ እዚኣኻ ጀሚሯ ሕጂ መፂዋ ገለ እንታይ መፃሎ ግን ኣይፈልጥን ዘሎ ሕጂ ፅኻስ ነዚ ሕብረተሰብና ሲ እዚ ኖርማሊ ባህርያዊ ፅግያት ልክዕ ተፈጥሮ እዩ ግን ኣብ ሕብረተሰብና ከም ሓደ ኣሕፋሪ ነገር እዩ ኣይዝረብኒ ታዳ ኣይትዛረብን እያ ጓል ተለያ ከማንታ ጓል ንሓዋይ ትነግሮን እያ ነቲ ስድራ ሕጂ ፅኻስ ነቲ ሕብረተሰብና ሲ ኣብ ርእሲ ዝምሂርካ እናደለሃስ ከመይ ዓይነት ክፉት ክኸውን ኣለዎ ዶ ክካፈል ኣለዎ ዶ መፍትሒ እንታይ ኢልካ ትገልፀልና ይቀኒየለ ያ ቴንክ ዩ ኣገዳሲ ሕቶ እዩ እሱ እንዲ ዋናው ምክንያትና እውን ብመጀመርታ ልዕሊ ኩሉ ካብቲ ዝሰማዕናዮ እውን ፈፂማ ፈትያ ዝኣተወቶ ነገር ኣይኮነን እኳ ደኣ ብጣዕሚ በቃ ትሳቀየ ዘላ ሳያ ሳፈር ትገብር ዘላ ልዕሊ ኩሉ ግን ከይተ ልዕሊ ዓማ ስለ ዝኾነ ከዓ ኣብቲ እቲ ኣብኣ ዝኸውን ዘሎ ነገር ኣብቲ ስድራ ኣብቲ ከባቢኣ ከዓ ፅልዋ ይገብር ኢና ንብል ዘለና ስለዚ ቅድሚ ኩሉ ምርዳእ በቃ ማለት እንተ ፈሊጥናዮ ካብታ ዝሰማዕናላ ግዜ ጀሚርና ንኣብነት ሰብኡት ካብታ ዝሰማዕናላ ብዛዕባ ዝኣፍልጦ ዘራኸብናሉ ግዜ ጀሚሩ ኦኬ ብጣዕሚ ከቢድ ግዜ ኣለካ ተሕልፍ ዘላ ንዓሲ ኣዝዩ ከቢድ ግዜ ማለት እዩ ሕጂስ ከመይ ገይረ ኣብቲ መነባብሮና ንዓሲ ኣብተን ግዜታት ዘቃልል ነገር ኣብቲ ገዛ ካብቲ ኢለለኹ ድኻም ፈፂሙ ድቃስ ልዕሊ ዓሚ ዝኾነ ድቃስ መብዛሕትኡ ግዜ ድቃስ መብዛሒ እምበር ምግዳል ኣይኮነ በቃ ካብ ዓራት ኣይትተስእ እዚ ዓይነቱ ምስ ኩሉ ትስምዒቱ ከመይ ገይረ እታ ዝለመዳ በዓልቲ ቤቱ ክትከውን ንኩሉ ነገር ፄራስ በቃ ብንግሆ ኩሉ ነገር ኦርጋናይዝ ገይራ ገለመለ ናቹራሊ ከምኡ ስለ ዝኾና ማለት እዩ ደቂ ኣንስትዮ ኣሕዋትና ዋላ ዝሓገዝና እንተሓገዝናየን እቲ ኩሉ ነገር ፎከስድ ኮይነን
نتا سدرا بتجزيت مدانا معلتا ونابرا زد لي إلن كل شعب عمرو انزلون اتوقعت زخونا ساتنين اجي اولو في سادن كقود لا خلو كمي جرنا زي بكون ملعو كمي جرنا نتوم قلعوت زد اليوم نجر نمال علوم ابت ترانا اتو بزكال كعدمص زبزح نجر ابت جزا مزلال ديو مصواد ديو بزح نجر انتليو تويزر زفقد انت وين ندرك حيسكا تتوصخلها ندق تتوصخلها قربسا تعرف مالتي بقى نصور زخونه كستا ያለው ማለት ካቡ ይዝ ጀመር ጽቡቅ ዘረባ ምጽንና አጆኽም ባል ብዛዓቡ ልዕል ሁሉ ኸ በዓልት ቤት ካንተ ኮይና መስዓሲ ጽቡቅ ጌርካ ክትዘራረባለ ካብዛዓባዚ ነተን ደቀንስ ይሕዋትናው ናነ ዘብለንሲ እዚሲ ታቡ አርእስት ኸውን ይብሉ ኣብ ቅድሚ ሰብአይንሲ ክዛረባሉ ክእላሲ ኣለዎ እዚ ነገርዚ ኣብዚ ግዜዚ ከምዚ ጀሚሩ ከምዚ ስለዝገብረኒ ሶሪ كم خيار كلهم فتصيمو بيرسونال ايكونن فتصيمو نعخا مساخه ركب يبلون مساخاتكم ركب يبلون ግን በቃ አቡሽ ተሰምዒተይ ከምዚ ስለዝቀየረን አይተሐዘለይ በቃ ከመ ወክትርዳ አንስ ጽቦይ ከምዚ ክብላና ከሎ እትምዝርራብ ከሎ ከሎሲ አገዳሲ ማለት ሕጂ ማን ይቀድሙ መረዳዕታ ዝወሰኸ እንዲው ታጓለን ስቴት እንድሕር ሰሚዓ ገሊኡም ቢባ እንታይ ጉዳይ ናይቲ ሽግር ኢላ ወይ ምስ حكيم ተዘራሪባ እንድሕር ሽም ረኺባትሉ ብዙሕ ግዜ እውን ይወስድ እንዲ ብዙሕ ግዜ ከይተረድአን በቃ قبول جيران وصلوا بقى ناتن جيران وصلوا يجنق عن بينن يبلع عن بينن أبتجزيتي فتح مسرخباوي شم مسحبو أجن مستي ناتن زخون السب كزرار بالو علون عر استخاون علو بدحريو بمتن السها كم تزبلكو بقى practical زخون مكلان كم يجرسي كم يتشوانا كفوخسا نجارات قللا إلهم كحسبوا لهم توم ሰብኡት ነንስቶም እቶም አቦታት አዴታት ካን ደቆም ማለት ምክንያቱ ዝነገር ዘሲ ነቶም መንእስያቱን አዝዩ ዘጋጥሞም ምስቲ ናይ ፑበሪቲ እቲ ናይ መጎባዝ ግዜ ምስኡ ዝመጽእ ስለዝኾነ እንድሕር ዝተወሲኽዎም ንሕሰቦ ብጣዕሚኦም ገንጨርጨር ዝብሉ አዊሎም እዮም ዝዛረቡ ኣብቲ መጎባዝ ብመሰረቱን ኩሉ ነገር ንሕና ኢና ንፈልጥ ስድራስ ኢሎሚዮም አይፈልጡንዮም ገለዝ አይነቱ መርገጹን ስለዘለዎም እዚ ሁሉ ይወስኽ ዘይምስምማዕን መንሐርን እንዳወሰኸ ይዝኸይድ መስደቅና ተንዝጎበዛ ማለት እዩ ከም ሁኔታት እንተልይወንሲ አዝዩ አሸጋሪ ይበቃ አይ ምዳና አቦን ጓልንሲ ዘይምስምማዕ አዝዩ አብተራል ሁነቱ ፈጽሙ ዝራሓ ስለዝኾነ አዲ አምን አልባሽ ኦሬዲ ተማኸራላ ካውንስል ትገብራላ hopefully accompany ትገብራላ መስዓት ነገር እንዳተዘራረበት ትወጽኦላ ትሕግዛላ መዛርብታያ ከም ይኸውን ዘለዎ ነቲ ሰብኣይ ግን አዝዩ ነትቦግን ስለዝርሕቆ ትባህሪ ጥራሕ ይዝርኢ እቲ በቃ ድፍረት እዩ ዝመስሎ ነው ዘይኮነ በቃ ዘይ ዲሲፕሊን ዘይ ምህላው ዛ አይነቱ እዩ ዝመስሎ ብኸሙ ኢኻ ዘስተናግድ ስለዚ ነዙን ኣብ ቤት ትምህርቲ ዘለዎም ሽግር ኣብ ከምኡ እንተልየንሲ كم يجرن كتصنع خخبدنيو جزء خوستلنيو حيل خدلينيو قرب أبو دخم انتيلن كنبلنا لنا أبقليو جزء عزيون تحيلون كمان سي بيت مرتو لو مترفي نحن عرف خطب بحالك تكلا لو كمون دا تبحالك تكيد سلازي بالله مالتي سلازي بخلو دايمنشن مرددان مزررابن بقلص مزررابن كالا ينقركا بقى براكتيكالي እንታይ ከነፋሆሰለን እንታይ ከነ ተዘለወን ጾር ያአከለሞ እንታይ ከንገብረለን ላስት በት ኖት ሊስት ግድነት ከገበር ዘለውኻ ከነተባበአን አለና ሕክምናዊ ሓገዝ ከረኽባ በቃ ከነተባበአን ከምዚ በዝተፈላለየ ምክንያት አይገበርን እንዲው ስለዚ ኖ እዚ ነገር ዚ ፍታሕ ይህልዎ እዩ ሓገዝ ክንደልይ ክንክእላለና ብወርሒሲ ሰሙን ወይ ስጋ ክልተ ሰሙን completely abkal abzay tadaliyo sami'tin nagaratin kita'atwi mukhan abranan manababronan kam zakhawul nayment mentay na'an khid ab hukmna kida ab hukmna ilna etom مسع زلنا سدرادينا سبح داردينا كنا تبابعا علنا زبر يتولن يرقالن
ضغط التملسات اللي دكتور ما كاروت ويكاب تعذب تعطت اللي لهم سميحة هري ما حتى اللي تدوي نيرو تليفون حنسا تقاريص ألا اوكي أي بحكي بالتمرتنا بزخنا من بزح بزعبا نفسي ترايد يكونس بزعبا نايكالو تحواتي كونستيعون كفلت كإله مالت مناتو ورحاو تسجاسي كابوان سيتنا كابوان سيت يفعلان اللي تسمعي تليفون هلو شنو كيما بصحي إكسالي المسكن فتحات بحال هذا فتحات حفتنا في يوم سخي سمع الله مسكن بس كلامي كان مسجون ودي يدو زلفو ندكتور زار أبروف جبر مريم سلة تجبر كذي كل حاجة مالك ولا فلي كان الحرها اللي هم جمرتها فليتك فتحوت سلة كل نجار واقع كمان زي كده بيجي زي خاسوي كخاب سرح فوت زي خا بزح نجارات تعمل مسجونات كذا دل You are welcome. You are welcome. حجي أب صبوكنا تات مليسة أب سرحية مليسة دروب زاكي واو صبوكنا تاتلقو بتعمل صبح بق عندي زيارة جوها مسكنة كاي عندي عادي زلقو تصحيبه زلقو عمل أختون تخد كلابانا زرد كنشتي أول ملكتات عندنا نايم الفرصار نايم بزح نقرات له جند حرسي التي وحاول تجياتي ناي جلسة يقلل بحال ناي جلسة بخبر بحال يا فتحويت بتعمل دسيلو ندمت خسل سمعه سلا كونيتات كأصبو زخنا أزيو دسبلنا مالتي thank you خاسلتي feedback بتعم قداسيو انتي كوينو خمي غيرو إلكا ختسمع هلها خمسة قداسيو مو تقدس كم ممتعخي أزي خمس جنا كفتو عنون تزبلك يو دحري مولاد زبلك يو تخكلي كله كم تزبلنا كله سب أيقونن تي نابتي حجي بوست بارتال depression زبلويك إذا أنا دحر مولاد نزلون دحر كنبل كوينا السو نفسه زخالة السو كلنا يكونن وحدات دك أنستوين ببرسنت حجي هو تزيك الكون جن أبو خجات مكلو نص أرزخنا كم زي سائل كاز حلف نجار زي كونس عزيان ينز كابت كتصورو زخلا نلعلي يتي ناي تصغط سمعت ناي فرح سمعت ناي حيل مقدال ناي سمعتاو مقيار ناي منصر صاراب قربا مخان قال زبلنايو وش أورا بشا زبلنايو أبركبات كل نجار بقى سبركب ولا مستولاد زلك ركب كم تنور زي كونلو كل نجار بزح زخانة كمالتي بقى أن السها كمان نفس خاص تبزح مالتي وهيكون إنه كالو أتسبات هيكون إنه كابا خازدلي قول عبيبي سبا أي مو بقى بتعمل أجي أبزخم زخانيتات السو نصور زخانة بوست بارتال depression يزبحال السوها مستي هرمونا ولو تركب على مستي أبتنسز سنحة ناي هرمونات لوتي بدحريو زقودل الدحر تنسي زلونا يمحس اللوتي زخون نجارات هالو مالتي نفسه زخالة أقدس زخانة حكمنا زد ليو بزح جزء خا مدهنيته حكمنا زد ليو مهناتو كبير سقط سلا زخانة نتا زقات ما سب مالتيو كم تزبل كيوغن بزح جزء نبزحت سبات أيقات أمومنيو كمان الدحر تنسي فولي زخانة مفكاس صبو سمعتن مقطعم لمود نغاري وزح كزي مالت كم سيغيرا كغلصو يفتو بتاعم كن ثانك يو مالشه دسيلوني بقى الشيء هذا إن مسلمك يا دكتور ما بقى الحلقة قطعيس بس كلام عن سلام ثانك يو بلا سلام سلازر رخبتني أنا آخر رخبت قبل أن تسكون بلا تعبيات كل وقت سدت نقول لك كم مسلمكم حل فايدة اليوم سنة يزبرون شات thank you
عفنا كدولتي تعرفي نايم حكي أنا وندسي لني دكتور نايم حكي thank you عويت حاونا إيدو ويتعبي لله عويتنا حراي thank you دكتور as you قال نفلت قرب نقول متأجي مثلا أنا ينبر كم سرعة تزداد قال إيش أكان ناتينا زي مثلا أنا مسجن مالتي مخنيات سماعاتي تي ملكتات مالتي بخالقون أي نقول متنا حق حش قال سرعة برتعي وقال خبالي كالي جن أبتن تاك بري كال زبل كايو كنا تفكر أبتز أزي برتع زي كنا ويك تقطع صورة خل مزخون سي تمنقصقاس أمجاجبا أوكي بغلط زبالة خنردان نخلنا تفتراو مدحانيت قلم بيبنيره انتهي مالتي وين انتهي تفتراو مدحانيت انتهي ننتكم أقد دستي معزاتات كلو دي ما بتمقبخه كنا تكرر زلنا ما تهشي تربشو مالتي وسبيت تربش عدة تربش عمالات تربشو مالتي تجزا يغني الله thank you هو تي فيتاميناوي زبلكو عبود أخلو تي بلانتاوي كستاي زبلكو بإنجليش كستاي شما يوحنس كراوت تبهال الله نعبنت بإنجليش كبلامو هاي مسألة اللين حجي جنك بلاي يوحنس كراوت English ዮሐንስ ሄርፕስ ብሎ ቆጽላዊ መድኃኒትዩ ምናልባሽ እንተሰሚዕኩም ላይፍ 900 ዝበሃል ኣብ ሰባት ኬሚካላዊ መድኃኒት ኣይንወስድና ክብሉካ ከለው ብፀጥ ክጥቅዑ ከለው ኦኬ 100% ካብ ካብዛ ዝብላ ዘለኹ ፕላንት ቢጫ ፊዮሪ ዘላታ ፕላንት እያ ካብኣ ዝተፀምቀ እዩ እዚ ዮሐንስ ሄርብስ ዝበልክዎ ማለት እዩ ብእንግሊሽ እሱ ናቱ ካብኡ ዝተፀምቀ እዩ ምስ ተን ሴሮቶኒን ሴሌክቲቭ ሴሮቶኒን ሪአፕቴክ ኢንሂቢተር ኢለ SSRE ኢለ ዝገለፅክዎን ፓሮክሰቲን ኤሲታሎፕራም ሲታሎፕራም ገለ ኢለ ፍሎክሰቲን ዝበልክዎን መድኃኒታት ካብአን ምስቲ ሲታሎፕራም ተወዳዲሩ ሲ ኣብ ገሊኡ ሲ ዳርጋ ማዕረ ውፅኢት ኣምፅኡ ማለት ስለዚስ ኣብዚ ከምዚ ኩነታት ክወስድኦ ከለዋ እሞ ከዓ ዋላ ሓንቲ ካልእ ሳይድ ኤፌክትን ፅልዋን ዘይብሉ ፅቡቅ ክሕግዘን ይኽእል እዩ ዝብል እቲ ክስታይ እዚ ቆፅላወይ ክስታይ ዝበልክዎ ማለት እዩ ብከምኡ ጌርና መድኃኒት ዝበልክዎ ማለት ኣብቲ መግባዊ ነገር ከምቲ ንፈልጦ ኣብቲ ገና እቲ ናይ ደም ምፍሳስ ኣይጀመረን እንድዩ እምበር ኣብቲ ናይ ደም ምፍሳስ ግዜ ኣዝዩ እዚ ሓፂን ኣይረን ይጎድለን እዩ ሓይሊ ስእናየን ኣኔሚያ የጋጥመን እዩ ኣብኡ ከዓ ነዚ ክስታይ ዝብል ካብ ብልሙድ ካብ ንፈልጦ ካብ ቀይሕ ስር ጀሚርካ ኣብቲ መግቢ بمجبي كستاي مبال ناي زي سيريالز كا زدقف عينت سيريالز نت دايجيشن زفوكس نجارات كوسد كعل مالتي إذا أوميجا دراي أوميجا 3 فاتيك أسيد فاتي أسيد زبالكوها بزح جزء أب أسان كم كان يناون يشيتيو سون كوسد كله دارجان تفتراوي متكعتا نتي مدحانيتاوي حكمنا غيرنا هنريو نخلينا لعل كله خنا دهبل زغبعنا ግን ከይተፈለጠና ብዙሕ ግዜ ንገብሮ ብዙሕ ቡን ዝሰትሰብ ኣሎ ሕጅና አምነት ከይሰትየት ካል ግዜ ዘይት ወፀ ወይ ካ ክልተ ሰለስተ ሰቲ ኣዝያ ከተጉድሎ ኣለዎ ኣብቲ ግዜቲ ምክንያቱ ናይ ምግዳድ ተኽእሎ ስለዘሎ ሽኮር ከም ኣልኮሆል ብመሰረቱን ጽቡቅ ኣይኮነን ኣብዚ ግዜ እዚ ማለት ከምዚ ጌርና ክንረድኦ ጽቡቅ እዩ ብዙሕ ፈሳሲ بمسارة فساسي أدلاي خمسة خانة أبتجزاتي ردوا إمالتي كم زجرنا هن ردوا يبل مالتي
ثانك يو بتاع صبغ بزحو وبحج خلاص تعالوا له كنفتنينا كان منالبات من قصاص زوتورا يكون بفلاي ابدا كنستيو ابنا هاجرنا دك نسيو مالتي كمزي نوري ومالس كونلكا نسرح حيلكا نسبورت الكاي توصل خا منالبات اسبيزا ختم تخلا قال قول ختم تخلا قال اندحر خوين نعم بقري حشن قال له بسرعه يكونن ممز زبلكا يصقط مصيو حجي كوف كبلا كابسب زصلا اندحر خوينو كمي غيرنا انا خنتابع نخل وين بعلن سمعها اللوا اقداسي تمقصقاس زي فتح شجر يبلن ازي اقداسي شو هتخف تخيل كزنزر لا خيل قال مالتي انت يقبر يقال وي انت عينت وطن كل له مالتي ويت سوايك فلط زلو انا حجي فلطني زسي مقراب تقبرلو شعو مبصعاتي ها قال مقصقاس فلي ነገር ክትገብር ትخيل يخا تحت بالتخيل ابز قرب مالتي مخنيات الس قرب كف كبلاين زرايا مالتي سلازي طرح ጭንቀቴን ዝውስኻ ኮይን ስማعني حجين ደቀንስ يحواتناس እንታይ ክትሰማዕ ይኽን ትደልያ ኣብዚ ግዜ እዚ ክንብለን ማሐሸን ዲኔሩ ኣነስ ካብት ንቡር ነገር በቃ ጽቡቕ ዘረባ ተዛሪብካ ጸዊዕኻያ ዘይትፈልጥ ወይ ካብኡ ዝበለጸ በቃ ናይ ፍቅሪ ዘረባ ተዛሪብካ ንዒ ኣጆኽ ንዒ ወክ ንግበር ክልተ ሰለስተ ብሎክ ክስታይ ንበላን ኣጆኸ ከምዚ ሒዘ ደጊፈ ክስታይ ክንበሊና ኣብ ኢልካ ብጽቡቕ ናይ ፍቅሪ ዘረባ ጠፊኡካ ዶ ትበቃ ስለዚህ ሰማይ ዘለት መፍታ ثانك يو ምትበባዕ ማክሲመም ምትበባዕ ከድልየኒ በቃ ማለሲ ጽቡቕ ዘረባ ናይ በሐቂ ጽቡቕ እዩ ኩሉ ሻዕ ጽቡቕ እዩ ማለትካ ኮይኑ ማለት ኣብዚ ከምዚ ኩነታትካ ማይነስ ንዘሎ ሰብሲ ካብቲ ትፈትዎ ሰብ በቃ አንጻሩ ኸይዱ ነቲ ስሚዕታ ኩሉ ሰጊሩሲ ናተይሉ ጾሩ ገይሩ ንዕጆኺ ክልቴና በሓባር እንተይልዋሲ እቲ ሞቲቬሽን ሲ ጽቡቕ ክውስኽ ክእል ዝብል ተራ ኣለዎ ዝብል ሪቶ የዘለኒ ተጋጊየ እንተ ኮይነኻ ኣርማኒ ክውስኸልኩም ናይ በሓቂ ጽቡቕ ጌርካ ኢኻ ዶክተር ግለጽ ኣቢልካዮ ከም ሰይድ መጠን ከዓ ንትገልጽ እንድሕር ኮይነስ ያ እቲ ሓደ እቲ ዝኾነ ኩባያ ክጎድል ከሎሲ እንዳመላእኻ ኣለኢኻ ክሰቲ ትኽእል እንዳንበረይ ራያ ኩባያ ኢኻ ስለዚ እዛ ሓቃፊት ዝኾነ ኣደ ጽላል ኩሉ ዝኾነት ጓል ኣንስተይቲ ኣብ ወርሒ ሓደ ግዜ እታ ዘላታ ቁሩብ ቀጨውጨው ድያ ክትብላ ድቃስ ከም ምክንያቱ ከም ሰላም ትድራምነት ቃንዛዲ ወይ ከዓ ንነዊሕ መዓልታት ዝኸይድ ኣይኮነን ጽግያ ዘለኒ ሕስር ድበለ ኮይኑ ግን ናተይ ሙደይ ይቕየር ኢንሻአላህ ወይ ደቅስ ዲ ክመፀኒ ብዙሕ ዘረባ ብዙሕ ድምፂ አይደልን ከምዚ ዶክተር ትገልጽ ፀንሐውን ቾኮሌት ደስ ብለኒ ጽቡቕ ነገር ደሊ ፊዮሪ በቃ ፊዮሪ ውፅእ ኢለ ዋላ ክብር ኾን ትገዝእ ኣለኒ በቃ ክሪእ ኣለኒ ኣብቲ ገዛይ ጥዑም ጨና ክጨንወኒ ደሊ ልክዕ ከምዚ ናይ ጥንስቲ ዓይነት ኢንሻአላህ በቃ ደስ ዝብለኒ ጽቡቕ ነገራት ጽቡቕ ነገር ክበልዕ ደሊ ኣብዛ ሰዓት እዚኣ ሕጂ መግቢ ዋላ ከሻኒት እኳ እንትኾንኩ ከሽኒ መፀኒ በቃ ስራሕለይ ተሰሪሕለይ ክበልዕ ደሊ እምበረ ክሰርሕ ባዕለይ አይደለም ምክንያቱ ስለ ብጸሎት ትጨና ማለት ጥዑም የርፊሩ ጨም ጥራይ ተጨንወኒ ስለደሊ ስለዚ ስፖርት ወይ ጎለ ኮነን ዝረኣያ ሽዕታ ጓንሲት ምናልባት ካልኦት ደስ ብለንኩም ግን ብበዛሕና ወይ ጽቡቕ ዲና ክንሰምዕ እንደሊ ጽቡቕ ክንበልዕ እንደሊ ክንድቅስ እንደሊ ጥዑም ዘረባ ክሰምዕ እንደሊ ሓደ ኣብዚ ደቂ ተባዕትዮ ይፈድኦም ዘሎ ሕማም ኣይኮነን ወርሓዊ ጽግያት ማለት እግዚአብሔር ዝፈጠሮ ውለዲ ዝብላ ደሎ ወርሒ ሲ ሓንቲ ጓል ኣንስተይቲ ኣብ ወርሒ ድጥነስ ድሕራስ ነይሩ ተትኾንሲ ወርሒ ቆልዑት መምፀና ነርና ስለዚ እቲ ነፍስና ክንወልድ እዩ ዝደፍኣና ማለት እዩ ከምዚ ናይ ደርሆ ኣጊሉ ምሽ ደም ኸውን እቲ ደምሲ ቆልዓ ስለዘይስራሓሉ ደሎ እዩ ኣጊሉ ዝወፅእ ዘሎ ማለት እዩ ስለዚ ከም ርስሓት ከም ሕማም ገለ ጌርኒኩም ክትሓስቦ የብልኩም እዚ ጽቡቕ ናታ ክፍጠር ስለዘይከኣለ ግን ወፅእ ከም ዘሎ ስለዚ ኣብዛ ግዜ እዚኣ ክትሕቆፍን ክትሕብሕብን እዩ ዘለዋ ኣደኖ ጋለም ሓፍተይ ከዓ በትናት ክስከ ቁሩብ ኣብዚ ምክንያቱ ሰበብ ናቱ ክሰምዓ ስለዝደል ዘለዎ ማለት እዩ ቴንክ ኩሉ ካልኩም እዮም ግን ትቐንድስ ሓደ ከምቲ ዶክተር ዝበሎ
دكن سياسنين تبعتن فتيمهم سمعي ديبلنين سمعيتات كل زبالو دكتور أنا حنتبال بمولو سمعت سمع مالك أكون كان مستقبل عليه سمعت قالي نايكرت ميغرين زي كبيد حمام رأس دلون نايسونت مخباد كلمة ممتو بسمع لك كم نتنسيت قرار طبعا مقنزاو زي كله سلازولو زي كله كم تبولو ديميترنات انديو أنا هان أب تمرك تبعتي تراي كونن طبعا أيدي جمر كنت دكتور زحبرو تغشير تديجيرك سلامتكم كم عينة تبعت تغيروا دلو عيفوتنيوم يجس قلت كله يزبل سلام زبلو زحمام سلازي كونه زيادة أنا كم زرد أنا أب نورمال أب عدو تسميكا نورمال ولا يزار بالي إنه أب كرد سلازولو غير كم زي يجس كومو تسأتبو كالترنا خنعقوبة تبو عندي بس ولا بأمنة نتكاب بزقامير زتوهابات لزقنس حبا يقولون زبلا رأي دلني ولا عندك خاخمان كنت نبرو مالك يوم زقبوزو بقولبتن بس نعمرون عقوزها مالتي بقولبت قالت قبرو لهم زنبر كحسن قبرو قولوا لهم ردوها قالوا نقولها نغترار communication في أمونغها زلو ركباتي وثاني نحر نجركاس ولا تسبعي كمان سي عبرت خدم جسي كم زس لزلو خيه أنت دكتور زبالها أتمسكها عندها ريجستر جرنات منستريشن بيريد معك مثلا أفتحت مثلا هتقربني بشي ملكت من زي أخم زي أخي خنين بس تردون انت كامتي ردو خيم زبل الحساب على كل حيكون كانت تبع غموم مالتي يجي تفتح سي أمونغو تبعتي ترايدي كونش نحنا كمان نردهم نتلا لنا زبل الرأي بعدي مير كان لها كتوسا خاص أمونغو نادلو ناي رتبات ناي كوميونيكيشن ناي مرددا نسفح لنا أبنانا حبرة زبل الرأي دبني يغني لي بتعمي دس زبل أجلالس أي خنجليس كنو wonderful بتعمي إذا perspective قد لنا إنه بكا نتاي مخبليه بتعمي دس زبل سلامون زقلت أتو حمام زي مخانوسي بتعم أجداس نتبيه تفتراوي مخابك أمسع زلو مخا positive كمان كرئي زلو صبو نجار كوز أو تحسبو أملاح زفترو نجار إلكا خطمتو دزبل perspective يرجع لمن زبل كيو ناي دك نستيوسي offensively كونيتاتنا هنجلس على النازبل كيو بتعمي مسيتون عقداسي بقى communication is all بتعمي أنا سي حنتي من الواش حتى زلوا سبنت اللي وخينا بلو بر حنتي سب بقى بزي مخنيات طرح ورحو بزقات نجر مخنيات طرح أبصبو حدار أبصبو نجر زنبرو سبات سدرا خساي زبلو سبات زتفل عليه سبات فلتين بقى كمزن داخونت بقى كمزن بقى تعاملا متسعة قالن دابلو حبشا كمان يكونوا جرمناويان حجس سقع عيني كبد كم زخونه أبته هبرت سبنا خا بزح نجر سلزين الزاربلو مدانا ناي إذا سقياتسي كمزي بقى بخال بفرحن كمزن نودات زي ملكتهم كفلتوا زي قبهم كريون ناتو ملكتات ويقال نجرسي نابهم كبتصح كم زي بلو غيرنا ينا نستناقدو أبتغزا زبل تراديشنال ون كم وصل زخونه مالتي حجز زخ غير بتعامي عقداسيو اندحر زي رد عنا خوينو تي بعل حدار تي سبعي ويكا عبو زي رد عنا انت خوينو انتاي خنقبر نخيل مالتي for some reasons بقى نو زيس فليتا عنبر ويكون إلي عنبر من الباش عبقلي وخونيتاتسي كم يجرو خندزي عينت دحرسهم كا خمد اللي بدري لا تخيل قال إذا عينته أقلالس أو سلزلو مالتي انتاي لنا نيرنا عنتو تي نايدم مفساس كجمر كارلوسي
تزنبرس كم زي اللو يزخون كمان فتتح إلكا ناي مفكاس نجاراتون على أجي ستلوت أسي كم يجرو خمسة خون يلوت راح أنت تأميتو ود تبع تايسي بوزيتيف كم الدبوي كأني مالتي ناي كونفليكت سورسز خون مالتي ناي مدلاين زي مدلاين خون على مال أجي عند حرزي رد عنا خوينو نعن ناي نبت حكيمين خيدمو كاب نيوترال زخون أف ويكا السبكة كتسمع صبوينا نعدمو منابتي ناي حكمنا بوتا زون كوس خلنا ناي ثانك يو سالسيت اللتني I think أو كم ود مثلا كم تمكروي كم زس أجمع لني انتيلا بزح زي ردو يلن صحتي صعدا يخون ولا خبانا زي كردو يخالي من البات زي سامعو كال شجر انت اللوم مالتي اتقد الشجر ات زي جلوس النت ايو مالتي بحس لبام تراحخا تصلي وادا خون كم زدا خون تبلت زي جلوس النت كغاطم زخال شجر بزحي ولا يامن مالتي مخنياتو كم كبرتي كاليت ورجع جلس لزق صرات محبا مالتي يحاسي الله جن مالتي بزي كحاسي أخلي بقمتي كريه خلله صاحب زيادة ما يحاس لزمنه ندحر دا شللياتو وي يمساي وعصني عطلا نزخت كل خطبلت صراحة أكلاهم قصاص ناي مقبي ناي محبار قال شلليلا انت غيداسي نابكال عابي حمام حضر حمام ويون عابي قونسي كم نفسه متحاتي الكايو عن توي مالتي ماس نفسات تحت نشتي قال مسو خالق قال نشتي شجر انت توسي خواس كساب عابي اقامات يقاطم دو اوكي باتي تصبقت حتى يا عقبي تحوي باتي زبل كايو اندحر ابتي ناي مستصقيات راح زراخب سمعيتاوي لوطي زغبر الله سب انت خوينا كابتي مجمرتا معلت دحرت مودع ناي دم فساس سقعتا ما اخل نايتي صقيات ابت ناي اوفوليشن تايم زبلنايو ناي انقو حمد لاو غزي زبلنايو سقع بشعو بسلام تنبر سب انت خوينا مخا ابو جمير وها تزرئي ملكتات ترايو ابتانا مجمر تمص خالئتي ناي مجمرتا دم فساس معلتي كابو خا كل ነገር زخدلا انت خوينو ካልእ ነገር ከምስክ ነፍሳተ ጉዳ አላምበር አብተን ክልተ ሰሙን በፈላይ ከአብታና የመጨረሻ ሰሙን አዚያ ተጉዳ አላ ሳፈር ትገብር አላምበር ዝተርፍ ነገር ይብላል ምክንያቱም ምስት ዝበልና ይወለውጥ ስለዝሆነ ግን ሕጂ አብተን ምክንያታት ዝገለጽናየን አብገሊኡ በመሰረቱ ተጠቃይነት ናይ ቀዛነትን ፍርህን بسدراديو جينيتيكالي ديو ابزلو كونيتات انت خوينو ازي ابزي بهرموناو ነገር ዝጀመረ ድሕረት ደም مفساس مجمار ابتز كطافو ዝግቦ ግዚውን ከቀጽል ኸሊ እንተ ቀጽሉ እንታ ይለን ይራንቶ እንተ ቀጽሉ ሲ እዚ ጥራሕ ምዃኑ ክንጠራጠራለና ዲያግኖዝ ከዓ እሱ ጥራሕ አይኮነን ኢልና ንኻለ ጥማታ ክግበረሉ ለው እንታ ያለው ኦኬ አብቲ ግዜቲ ይገዳሎም በር በመሰረቱሳ አቀዛነት ያዘላ ወሂዱ ስለዘሎ ይዘይረይ አብቲ ግዜቲ ጥራሕ ዝገድድ ዘሎም በር አብቲ ግዜቲ ጥራሕ ዝገድድ ዘሎም በር በፍርህ ለካ በመሰረቱ እንትጥቃ ሰቢያ ኢልካ ድሕርቲ በጀካ ትጽግያት ነቲ ዘለዋ ሽግር اب حكمنا مطمات كدرلي مالتي اسكان لها اجي امبر اتا شلل سلازبلت طرح بخمو طرح زصنح ነገር የለን እንድህር هورموناوي እንድህር ጽጊያታዊ طرح ጸገም እንተ ሆይኑ ማለት ግን ኮኢንሲደንስ አለው ብዙ ጊዜ ተተጠቃይነት ይህሉሞ ቡ ይጀምርሞ ይቀጽል እንተቀጽሉኻ እሱ طرح ከም ዘይኮነ ይረጋገጥ ስለዚህ ካል ሐገዝ የድልዮ ማለት Thank you doctor طعمي برو ازي اقداس مالتي كلنا سابوت كنفلطو زلنا ግን ተቀድሚው ክንገብሮ ጸናሕና ርክብ አገዳሲ ዘይ እሙን ተጸኒሕኻ ኮምፎርታብል ተዘይ ጸኒሕኻ ኣብ ርእሲ ትጸናሕካ ስኻለ ጸገም ክትስኻ ካይትኸልኛ ንበይና ክትሕዘያ which is ዝኻ ዝያዳ ከጋኑ ነው ስለዚህ
زيادة تحتات زيادة سماعتي تنبهال تخنكون يقبا يغني لنا دكتور ثانك يو يو ار ويلكم ابزي حنت ነገር ሕጂ እንታይ መጽያት ለይሲ ንሰብኡት ዝምልከት ማለት እዩ ዋላ ኣብቲ ስጋው ርክብ ዝበሃልሲ ኣብቲ ናይ ደም ምምጻእ ግዜ ኣይኩን እምበር ፈጺሙ አቡ የለዋን ነው እጂ ኮሙ አይነት መረዳእታውን ክህልወና አለው በቃ ኣብቲ ግዜ ተሲ ምስትርክብ ምስትኻለ ግዜ ዘለዋ አካይዳ ፈጺሙ ርክብ ዘይብሉ ነቲ ሰብአዩን ምንጻግ ከም ዘይኮነ ንርክቦም ካል ስእል መሃብ ከም ዘይኮነ ተረዲእና ኦኬ ኣብቲ ግዜ ተኸማን ከቢድ ይኹም ዝዓይነት ነገርና ስለዚህ ሲ በዚ መንገድ እዚ ዘይምጭና ወይ ከዓ ናትና ድልየት ጥራሕ ንኽንገብር ገለ ስጉምቲ ዘይምኻድ ተረዲእናየን እዚ ነገር ዝውን ንቡር ነገር ገና ህምድቦ አገዳሲ ምክንያቱ ናይ ብዙሕ ግዜ ናይ ክስታይ ሶርስ ስለ ዝኾነ ናይ ግጭት ናይ ዘይምስምማዕ ማለት እዩ ክንገረሉ ስለ ዘለዎ ይብዚ በንጻሩ ከደስ ክብላ ኸልዶ ምናልባት ወርሓው ጽድያት መጽኢሎ ፈሊጥወሎ በንጻሩ ከሽዑ ስጋው ርክብ ደስ ክብላ ኸልዶ ምናልባት ሰብኣይ ከንታይ ክገብር ዘለኹም እንተ መጽዩ እዚኣ ተስፋ ኮይና ተርፍያ እዚ አይ ኣብቲ ሃዋው ቁቤት ሓወይ አይ ክኸውን ኣብቲ ኦቨርዌልሚንግ ዝበልናዮ ካብ ቁጽጽር ወጻኢ ዝበልናዮ ስምዒት እዚኣተን ኣይኮናን ዘለዋ እንታይ እዩ ዘለዎ እቲ ነፍስኻ ምግታዕ ኣብቲ ዓዊልካ ምዝራብ ኣብቲ ንዝኾነን ዘይኮነን ማይ ቀጢኑ ዝዓይነቱ ነገር ነታ አንጭዋ ዝግባእስ ሃርማዝ ኣምጽኢኻ ክድርቢ ከለኻ ገለ ዝዓይነቱ እዩ ትምግናን ዘሎ እምበር ካብ ቁጽጽርን ወጻኢ ዝኾነ ነዚ ነገር ዝሕይለን ስምዒት የለና እቲ ሆርሞኑን ንኸምኡ ዝወስድ ኣይኮነን ግን እንታይ የድልየና ብኡ ብዝከኣል ከምኡ በቃ ብመጠን ዝፈቐዳና እስታይ ክንገብሮ ኣለና ኣለካ ምሽ እቲ ሕጂ ደኣ ዘይተቐረብ እንድያ ኮይና ዘይተቐርብ እታ ክስታይ መጽያታ ሕጂ ኣርሕቕ ኣቢልካ ኸማን ኣብ ቀረባ ዘይምህላው እያ ተዋፅእ ዝዓይነቱ ነገር ክንገብር የብልና ኩሉ ሻዕ ምሕታት ኩሉ ሰላም ድዩ እንታይ ክገብረልክ ይሕሸኪ ገለ ነገር ክገብሮ ዘለዎ ነገር ኣሎ ድዩ ኢልክናሲ በቃ ጽቡቕ ዝኾነ ኣለካ ምሽ ከምዚ ኣዝዩ ካብ ድልየተንን ከምዚ እንታይ ሞ ክብል እየ ብምሕር ጽቡቕ ድልየቱን እቲ ዝደልዮ ኣብቲ ዝደልዮ ፕራይቬት ስፌር ከምዚ ናይ ጸጥታን ናይ ዕረፍትን ናይ ኩነታትን ንሕና ሓይልና መጺና ክነብል ከለና ነቲ ነገር ኣይምጥኖን ግን ኩሉ ሻዕ ንጽቡቕ ነገር ድልዋት እንተኮይና ብመጠን ዝሓተታና ንመልሰሉ ብመጠን ዲማንድን ሓቲትናየን ብመጠን ዝፈቐድኦን ዝደለዮን ንሕናኻ መለስቲ ገበርቲ እንተኮይና ኣብቲ ግዜቲ ምሕላውናኻ በቃ ናይ ደቅና ነገር ሰብኣይ ኣለዎ ምንም ነገር ኣይሓስብኒ በዚ ግዜ እዚ ከምዚ ሰላም ክትብሎ ፀንሕት ኣብቲ ግዜቲ ምኽሻን ፈጺሙ በቃ ካልእ ግዜ ደስ እንዳበለኒ ዝገብሮሲ የለኹሉን ዝበለት ነዚ ፈሊጥና ድሕር ንኽእሎ ኮይና ኣነ ሕጂ ድለይ እምበር እንተደሊኻ ደኣ ብጣዕሚ እንዲና ንደልዮ ናትካ ምኽሻን ባህል ኣብዚ ገዛ ሕጂ ኣብቲ ግዜቲ ክህልዎ ኣለኒ ማለት እዩ በቃ ከምኡ እንተኮይኑ በቃ ናተይ ኢለ ክሕዞ ኣለኒ ማለት እንድሕር ከም ገለ ምንም ኣይኮነን ናትና እንተዘይኮይኑ እቲ ምኽሻን ወይ ዘይንኽእሎ ነገር እንተኮይኑ ከዓ በቃ ወይ ክነምፅኣልክ ወፂና ክንበልዕ ኢና እሞ ክነምፅኣልክ ዶ እንታይ መስለክ እንታይ ትደሊ ከለይና ብመጠን ዝለመድናዮ ነገር ኣሎ እንዲሁ ብኡ ንቕፅሎ ማለት እዩ ሕጂስ ኩሉ ሻዕ ዲማንድ ኦሪየንትድ ኮይና ንዓታተንሲ ዋ ኡፍ እንተበልናየን ከንታይ ኣለዎ ቤት ሓወይ ናይ ብሓቂ ካብታ ርእስትና ካብታ ዘረባና ውፅእ ካይበልናሲ ኣድን መቢልካ ጀርመናውያን ከማንሲ ማዕረ ኣብ ፍትሕ በፂሖም ኢልካዮ ሕጂ ብዙሕ ግዜ ኣብ ሕብረተሰብና ዝርአ ነገር ኣሎ ኣብቲ ናይ ፅርግያ ጠጠው ኣብ ዝበለሉ ግዜ ሰብኡት ብዙሕ ግዜ ንሰምዖ እንድሕር ኣሎ ኮይኑ እሳ ደኣ በቃ ደቃ ኺኢላ እንድያ ንዓይዳ ቆልሕ ዘይትብለኒ በቃ ፀርፀርያ ትብል
ንዓይ ንዓይ ትቐርበንን ብዙሕ ሓዳራትን ብሰንኪ زي مردا أفتحن أكاد إنزلت حلو مالتي. هنا منافس إسكا انتايتي وانستيتي هناتو كم جمرت من جمرة ونفاتي ودي تبع تايوي ونبعدي ونتا وانستيتي ونقول جزء وش تعبير عبيلاتو ونجا وشات عندنا عادينا من جمرة أدي حد نجارات قاعد لينيا تنكا تدي كوينا ونبعد خندة مهركها وش تها دا عبا حياة عبمو عبتو منافس مسدس حقا زغدد عينت هرمونات تمثل ناي رس ناي راحات على بصح نغرات ملكتات على بعدي نسعنا لذي نازح حدارات زي راح نخيب ناتو دقا سلازعبيت صرصرت بلاي فنيا شعيم كمان بزح كذا تعدن قرينا فينا يجي بنشن وتينا دقنا عبيهم كيدوم لناهم ولديات كنكيد بيننا نبدزنا شعيم دقا خنوبو زدالي نحنا ها شعو نفعلال ذكرنا عبينا أسرتنا كنا نبرن نزاول بحكي اسكبزيا ايوه تهكلي وسلامينا تهكلي بتعمي زقرمي تزبلت زي مردا بقى نوح كزي تصاويرهم صبو حدار كمان زنبرهم جلسي مستيخون ابو كم تزغلصكيو زي وعي سمعنا رحات بقى تي اكلاو لوطسي هيديك አለዎ አብድቃስ ለውጥ ሎ አካልን ብጣዕሚ ምህላዊ ነገርን ሽዑ ግዜ በቲ ሆርሞናዊ ለውጥሲ አብ አካልንሲ ብዙሕ ነገር ከምዚ ምንዋጽ ነገር ዝመጽእ ረጊኡ ዝነበረ ማይሲ ዝኾነ ነገር አናዊጽዎ በቃ ናብ መልሹና ምርጋዕ ዘይ መጽእ ከምኡ ዓይነት ነገራት አለ ሕጂ ብጣዕሚ ቦዲ ፎከስ ዜና ኣብቲ ግዜቲ at the same time ከዓ እቲ ናይ كنجر سلازلوا مالتي سمعت ناي سجا وركباتون ناي مقدال تخلوا له مالتي فجيب وخمو كلتي بحبار زخيد مالتي تي ورحوي نجر مقراصو تصقيات مقراصو تدم ماوي سايكل نقولن سيت سبق مسعى زصنح نجر اندا نبره زنبره بقى كل شيء تي اكالا زنغرا زلو ملوات بكل بستفل عليه مالسي قالن ستيت انت وينكا يخاصب غيركا كردعكا زخل وشطاوي نغراتو فيل اندا غبركايو اندا تسمعكا زحلف نغرات ስለዘሆነ ማለት እሱ ይተርፋል ማለት ነው አብለዕሊኡ ኻዚ ለውጥታት ምሱ ዝኸይድካ ብዙሕ ግዜ ክስተያቱን አለ ኢንቮሉሽን ዲፕሬሽን ዝበሃል ጸቅጣዊ ስምዒታቱን ከጋጠም ይኽእል አብውን ኣብ ኩሉ ይኮነን ምስኡ ዘጋጠም በቃ ኩሉ ነገር ሰላም ኣብ ዝኾነሉ ከምቲ ዝበልክዮ ነገራት ኣብ እንዳበለሉ ኣብ ገሊኡ ከም ኣብቲ በቃ ቅድሚ ሕጂ ኣብ ዓዱን ብሱሳ ገለ ጡረታ ይወፁ ነይሮም በቃ ሕጂ ጡረታ ወፅኤ ኩሉ ነገር ሰላም ነው ደቅና ዓብዮም ደቅና በቦቶም ሒዞም ገለ ዝበሃለሉ ግዜሲ እዚ ዓይነት ስምዒት መጽ ማለት ካብ ምንም ማለት ሕጂ ፍርሕ ዓይነት ስምዒቱን ከጋጠም ኸሊ ምሱ ዝኸይድ ስለዚ እዚ ነገር እዚ ኣብቲ ሓዳር ኣዝዩ ለውጢ ይገብር ማለት ከምቲ ኣብቲ ጽግያዊ ምኽንያት አለ ወይልና ዝርአናዮ ሆርሞናዊ ለውጥታት ኣብዚ ከዓ ከምኡ ይገብርልን ማለት ሕጂ ምስቲ ናይ ደቅ ቆልዑት ምዕባይ ወይ ምጉባዝ ብሓደ ስለ ዝኸይድ እቶም ሰብኡት ከምቲ ዝበልክዮ ደቃ ኣጎቢዛ ደቃ ኣብፂሓ ሕጂ ንዓይ ከም ዝሪኣትኒ ይብሉ ማለት ስለዚ እንታይ ክኸውን ኣለዎ ክትብል ከለኻ unfortunately ወይ ከዓ fortunately ከማን በቃ ክስታይ ንምንታይ ከምኡ ዝኸውን ኢልናሲ ሰብኡት ክንሓትት ክንጅምር ኣለና ደቂ ኣንስትዮ ከዓ ክንነግሮም ክንክእል ኣለና ከም ዜርጋለም ሓፍተይ ክትብሎ ፀንሕቲ ንሕናሲ ኦፕን ክንከውን ኣለና ክንገልፀሎም ኣለና ክነሳትፎም ኣለና ኣብቲ ኣባና ዝኸውን ነገር ብመጠን ዝተረድኦም ከዓ ከምቲ አንተ ዝበልናዮ ኦኬ ከምዚ እዩ ማለት እዩ ምሳይ ርክብ የብሉን ኣባይ ዘለዋ ኣራእያ ስለተቀየረ ይኮነን ኣባይ ዘለዋ ፍቅሪ ስለተቀየረ ይኮነን ከምቲ ኣነ ዝሓስቦ ኣይኮነን ማለት ይልካ ናይ ምርዳእ ኣካይዳ ክጅምር ይኽእል ማለት ምስኡ ዝተሓሓዝካ ኣብዝውን ኦኬ እንታይ ክግበር ይከኣል ከምቲ ሆርሞን ምዃኑ ምክንያቱ ኣብዚ ግዜ እዚ ከዓ ናይ ሆርሞን ምውዳእን ምጉዳልን ነገራት ስለዝኾነ
ክትካዕ ዝኽእል ብመጠኑ ክውሰኽ ዝኽእል ሆርሞናዊ ሕክምና ምስቲ ናይ ማሕፀን ሓኪም ተዘራሪብካ ከመይ ገይረ ዝስማዓኒ ነገራት ከዝሕሎ ክእል ክቕንሶ ክእል ቁሩብ ናብ ንቡር ነገር ከምፅኦ ክእል ኢቨን ምስኡ ዝኸይድ ናይ ካልሲየም ጉድለታት ኣብ ታይሮይድ ግላንድ ናይ ሃይፖቲሪዮሲስ ናይ ምግጣም ኣብ ቡኻ ዝመፀ ድኻማት ዝመፀ ምስቲ ናይ ሆርሞናዊ ለውጥታት ማለት እዩ እዚ ኩሉ ቼክኣፕ የድልዮ እዩ ኣብቲ ዝጎደለካ ምምላእ ከድልዮ እዩ እዛ ታይሮይድ ግላንድ ዝበልክዋ ሕጂ ድኻም ፀቕጢ ዓይነት ስምዒት ዝገብረልካ ወይት ምውሳኽ ገለ እዚ ዓይነት ነገራት ዝገብረልካ ድቃስ ምርባሽ ገለ ምስቲ ኣካላዊ ለውጢ ዝመፅእ ማለት ኣብቲ ዓፅምኻ እዚ ኦስቲዮፖሮሲስ እዚ ዓፅምና ምልስላስ ናይ ፍራክቸር ሓደጋ ከምፅእ ዝኽእል እሱ እውን ቫይታሚን ዲ ካልሲየም ገለ እንዳተተክአ ምስቲ ኣካላዊ ለውጢ ማለት እዩ ሕጂ ናይ ሰብኡት ክንርድኦ ዘለና ናይ ደቂ ኣንስትዮ ኣካልሲ ኣዝዩ ብሆርሞን ፅልዋ ዝግበረሉ ንኩሉ ግዜ ከዓ ክጉብዛ ከለዋ ክወልዳ ከለዋ ኣብቲ ወርሓዊ ነገር ፅግያት ዋላ ብዘይውላድ ዘሎ ለውጥታት ከምኡውን ኣብቲ ኢንድ ኦፍ ፎርቲስ 40 መጨረሽታ ኣቢሉ ንገሊኦም ከማን ካብ 45 ቀልጢፉ ዝጅምረን እውን ኣሎ ግን ብዙሕ ግዜ ካብ 40 መጨረሽታታት ስጋዕ መፋረቕ ናይ 50ታት ብዝተፈላለየ ግዜ የጋጥመን ማለት እዩ ኣብ ሜኖፓውዝ ምእታው ማለት ስለዚ ነዚ ነገር እዚ ፍልጠት ጌርና ደቂ ኣንስትዮ ከዓ ነጊርናዮም ትዝግባአና ጌርና ኣካላተን እውን ትዝግብኦ ሕክምና የድልዮ ማለት እዩ ኣብ ግዚኡ ሲ ትዝጎደለ ነገር እንዳተተከአ ክኸይድ ኣለዎ ዝብል ርእይቶ እዩ ዘለኒ ግልፅነት ፍልጠት ምውሳኽ ዘኦንሊ ስታይ መንገዲ ዘድልየና ሰላም ኣይሆፕ ገሊፀ ይኸውን ብጣዕሚ ተጠላፍኒ ኣብዛ ድበልካስ ሆርሞን ኢምባላንስ ዝበልካ ደይመመፅጣም ዓንተ ኤስትሮጅን ፕሮጀስትሮን ናት ኤስትሮጅን ሃይ ምዃን ኢልካ ንዑ ባላንስ ካብ ኮንትራሴፕት መከላኸሊ ትወስድ ኢልካ በንጻሩ ግን ኣብ ናይ ሞኖፖዝ እቲ ክልቲኡ እቲ ኤስትሮጅንን ካልኣይ ሆርሞን ታልካ ኤስትሮጅን ኤንድ ፕሮጀስተሮን ኢልካ እዚ ዝክልቲኡ ኣብ ሞኖፖዝ ኣብቲ ናይ ፔረድ ኢምባላንስ እዩ ዝኸውን ታስዋይ ካራክተር ቅየር ኢልካ ክስታይ ይኸውን እቲ ሓደ ይሕይል እቲ ሓደ ጎድል ኢላ ያ ኣብ ሞኖፖዝ ቶታሊ ክልቲኦም እቶም ሆርሞንስ ዲዮም ይፈላለዩ ካብ ሰብ ናብ ሰብ ይፈላለዩ ዛትስዋይ ከዓ ሆርሞን ስታተስ ዘድሊ ከምኡ ጌርካ ክትገልፆ ሰኢልካ ሃንደበታዊ ኣይትኽእልኒኻ ዘጋጠማ ሰብ ከይዳ ናብ ጋይናኮሎጂስት ሆርሞን ስታተስ ክትገብር ኣሎ እምበር ዶ ጉድለት ኣለዎ እዩ ዝረኣየኒ ምልክታት ናይ ይኣቱ ድየ ዘለኹ ማለት ምዃን እቲ ፅግያዊ ወርሓዊ ስሩዕ ዝበለ ነገራት መጀመርታ ዘይስሩዕ ክኸውን ትጋፕ እንዳገፍሐ ክመፅእን ክኸይድን እንዲ ዝጅምር ኣብ ከምኡ ይፍለጠን እዩ ብድሕሪኡ ግን ጨሪሹ ምስ ጠፍአን እዚ ምልክታት ከዓ እቲ ፖስት ሜኖፓውዝ ሲንድሮም ዘለዎ ምልክታት እዘን ዘገለፅናየን ዋዒ ስምዒት ውሽጣዊ ረበሻ ናይ ሄዴክ ናይ ድቃስ ምስዓን ምርሓፅ ገለመለ ዋላ ብክረምቲ ማይነስ ቴምፐሬቸር ሲ ፈፂሙ ክዳን ግበሪ ይስምዓኒ እንዳርጋ ስጋዕ ዝብላ ማለት እዩ ዋዒ ስምዒት ማለት እዩ ሕጂ ብከምኡ ፍሉጥ እንድዩ ሆርሞን ስታተስ ዝገብር ኣበየናይ ከተድህብ ከም ዘለካ እንታይ ዓይነት ሰብስቲቱሽን ከም ዘድልየካ ከዓ ብከምኡ ይኸይድ ማለት እዩ እዛ ታይሮይድ ግላንድ ዝበልክዋ ግን ኣዝያ ኣገዳሲት እያ ብዙሕ ግዜ ስለትርሳዕ ማለት እዩ ምጉዳል ናይ ታይሮክሲን ማለት እዩ ኣነ ሕቶይ ፅቡቅ ኢኻ ገሊፅካ ተረዲእኒ ነቲ ናይ ሞኖፖዝ ሲምፕቶምስ ዘይኮነሲ ነቲ ሆርሞን ምጉዳል ሲ ከምቲ ነቲ ሆርሞን ኢምባላንስ ብኮንትራሴፕት ጌርካ ባላንስ ዝገበርካስ ንእኸ ብኸመይ እዩ ንኽብል ደልየ ይኸውንለካ each person ዝፈላለዩ ኣብ ናይ ፔረድ ኩሉ ይኮነን ኢምባላንስ ዝኸውን ኖርማል
كرد متي زخيد الله دي ملكتات يلا كله أبجل ده كان سيا مونوبوزي بس نعي كمان سنس مالته مونوبوزي كرد تطبلي كل سيمبتومز يلا نايتي كرد كله solution حسي solution بركع كم تناي كرد كله different دي كاب سبيت ناب سبيتي كاب بالسيت ناب بالسيت تهكل نعوق بالليل بمتن بعينت تي زلو نبور عبايتا زلو خنيتات بو ديبند خون مالتي كمت زغلصكو هرمون او انت خوينو انت عينت هرموناوي ولابتي بلانتاوي ويكازي زي كيميكالاوي زوهابا نغرات الله انت هرمون برودكشن كستايت زبلا بزح اب كموسي ناتي دومين ايكونن اما التاو نابرا سرحيز وفرلو ايكونن بر كمو إليز سد ناب جايناكولوجيست الأخوة هرمون ستاتس تغيروسي قال نز نجار زتمزنا بلا نجار بالانس زمص ወይ ካነት ዘጎደለ ነገር ክሳይዘብል ጽባህ ንጎሆውን ቀልጢፉቲ አጽመ ከየብል ከይልስልስ ኣብ ከምኡ ዝሕግዝ ነገራት ኣብ ኩሉ ዘዳሃበ ስጉምቲ ክወሰዳለዎ ዝብል ማለት እዩ ስለዚ እታ ፍታሕዚ ሆርሞን ስታተስ ከተገብር ኣለካ ምስኡ ከዓ እዛ ታይሮይድ ግላንድ ክትህልው ኣለዋ ናይ ቫይታሚን ዲ ስታይ ዴፊሽንሲ እንተልዩካ ብላለዎ ጽቡቅ መድኃኒታት ኣለዎ በብሰሙን ሓንሳ ክትወስዶ ትኽእል ምክንያቱ ናይ ምክልኻሉን እዚኣ ኦስቲዮፖሮሲስ ናይ አጽሚ ምልስላስ ወይ ከዓ ናይ ተሰባርነት ዘመቻቸው ስለዝኾነ ብዙሓት ደቂ ኣንስትዮ እሱ ብዘይ ምፍላጥ ኣብዚ ፍራክቸር ኣብ ባክቦን ገለ የጋጠም ከይተፈልጠ ጸኒሑ ፈጺሙ ከይተጠመተ ጸኒሑ ማለት እዩ ግን the earlier the better ኣብ መጀመርታ ጀሚሩ እንታይ ጉድለት ገይሩ አካለይ እንታይ ዝተመዘናበለ ነገር አሉ ሞኻ ሳዕቤን ዘለዎ ነቲ ንሕጂ ጥዕናይ ንብሕጂ ከዓ ንዝመጽ ለውጥታት ኣብ ዓጽመይ ኣብ ኩሉ ነገራተይ ኢልካሲ እሳታ ዝበለጸታ ከይዳ the same is true ምንቀሰቃስ ገለመለ ብዙሕ ግዜ ሰባት ኣብኡን አካልካውን ይቀየር እንት ብዙሕ ግዜ እንተሪናየን ተንደቀ አንስትዮ ኣብቲ ግዜ ተውን ቀጠንት ዝነበራ ናይ ሼፕን ናይ ዌይትን መቅያራት አሎ ኣብኡን ነዚ ከዓ ዝመጠነ ኣብ መግባውን ኣብ ምንቀሰቃሳውን ነገር ከዓ ዝርዱ ኢለ ዘይ ተዛረብ ኩሉ ማለት በቃ ማለት ጥዕና ፎከስ ዝኾነ ከምቲ ኣብ ጽግያት ኢላ ሰላም ጽቡቅ ገራ ዝገለጸቶ ተፈጥሯዊ እዩ ምሳና ዘሎ እዩ ሕማም አይኮነን ዝበለቶ እዙን ተፈጥሯዊ እዩ ትራንስፎርም መኸውን ኣሎ ተአካል ነገራት ቀያየር ኣለዋ ስለዚህ ንዑ ዝጠመተ ብዝከኣል ጥዕናና ሰስቴን ዝገብር መጻኢ ነገራት ጎዳኢ ነገራት ከዓ ንኸይመጽእ ዝሕግዝ ነዚ ዝጠመተ ሕክምናዊ ሓገዝ የኽብሎ ዝኽእል እቲ ምልክታት እንዳጎደለ ኸይድ ዝኾነ ግዜ ኸማን በቃ የለን ተወዲኡ እቲ ናይ ጽግያት ግዜ ምቁራጹ ምስ ኩሉ ሳዕቤናት እውን ሰላም ረኺበ ክብላውን ትሰሚዕኻ ኣቋሪጹ በቃ ኣብ ካልእ ስቴፕ ኣትየ ኣለኹ ኩሉ ሰላም እዩ ይፈወሰንሎ ዝብላውን ኣለዋ ከምዚ ጌርና ዘይ ሕማማዊ ዳይሜንሽን ከም ዝኾነውን ክንስምረሉ ኣለና ንኽብል እዩ ኣብ ደቂ ተባዕትዮውን ብዙሕ ከምኡ ተመሳሳሊ ነገራት ኣሎ ግን ኣርእስትና ኣይኮነለውን ምስቲ ዕድመ እንዳተቐየረ ዝኸይድ ማለት አቶ ታደሰ ኢዱ አሊኢሉሎ ይስማዕ ደሎ ወይ ይስማዕ የቀኒርና ዶክተር እዛ መጨረሻ ዝበልካ ኣነም ሓሲብ ያጸኒሐ ደቂ ተባዕትዮን ከደና ሕጂ ፍሉይ ናይ ደቂ ኣንስትዮ ባህርያዊ ለውጢ ስለዚ ኣብ ቀጻሉ እውን ብፍላይ ደቂ ተባዕትዮ እውን ከተድልያ እሞ እዚኣ ከም መደብ ሓዛ ኢኻ ፅሒፈ ያጸኒሐ ኦኬ ካልእ ብጣዕሚ እንታይ ኣነ መሃር እየ ዘለኹ
ቅድሚ ሕጂ እውን ኣብ ዕለት 19 ጉንበት መፂኻ ነርካ ብሓባር መደብ ኣቕሪብና ንስና ኣእምራዊ ጥዕና ዝምልከት ዓብዪ ሰፊሕ ኣስተምህሮ ይካና ብዙሕ ሰብ ከም ዝጥቀመሉ ይኣምን እየ ኣቐዲማ እውን ነዛ ሓፍትና ምስክርነታ ዝሃበት ደው ኢላ ብጣዕሚ የቐኒልና ብላ ኣነ ምክንያቱ እቲ ንስኻ ዘራእካ ፍሩይ ትሩእ ስለ ዘለካ ዓበ ክስታይ እሞ ንሓ ኩላትና ከምኡ ክንለምድ ማለት እዩ ናብ ሕክምና ከይዳ ካብ ሓዋ ማለት እዩ ስለዚ በቐሊሉ ከዓ እቲ መድሃኒት ረኺባ ተዓዊታ ኣይመስለንን ልክዕ ብቆፀራ ገለ ዝገበርካላ ይምስል ናይ ሓውነት ሃገር ከላ ትኸውን ስለዚ ዕድለኛታት ኢና ከምዚ ናብካ ምርካብና ቴንኪዩ هو ኣነ እውን እሱ እዩ ዘዕግበኒ በቃ ከምዚ ክትሰምዕ ከለካ ቤንዚናኻ እሱ እዩ ምክንያቱ ንፈልጦ ኢና ኣብ ደገ ሕክምና ቆፀራ ክትገብር ኣነ ኤሮጳ ኣለኹ ነዊሕ እዋን ቆፀራ ክትገብር እውን ፀገም እዩ ዋላ ረኺብካ ተሓኪም እውን መድሃኒት ክእዘልካ ድዩ ናብ ላዕለ ኮይንካ ብክንደይ ቆፀራታት እዩ ማለት እዩ ዝበዓልና ንሪኦ ዘለና እሞ ብጣዕሚ ዕድለኛታት ኢና ከማኻን ብዙሓት እውን ካልኦት ኣለዉ ዝሪኦ ዘለኹ ኣብ በዓል ፍናን ዝበሃል መደብ ኣሎ ኣብ ካልእ ብዙሓት ሞያውያን ይመፁ ስለ ዘለዉ እዚ መንእሰይ ወለዶ ብጣዕሚ ዕድለኛ እዩ ዝብላዕ ክጥቀመሉ ኣለዎ ብጣዕሚ ዕድለኛታት እዮም ሓደ እንታይ ክሓስብ ፀኒሐ በዓል ዓባይ በዓል ደይ ክዝክር ፀኒሐ ማለት ንድሕሪት ተመሊሰ እዚ ኩሉ ክገልፆ ፀናሕካ ከመይ ተፃዊሮ ንኸዳ ነይረ ዘን ዓባይና በዓል ኣዴናሲ ቀፃሊ ማለት እዩ 8 ወልዳ 9 ወልዳ እሞ ከዓ ቀፃሊ ብምንቅስቃስ ኣብ ምኮ ጀሚረን ክሳብ ምሸት ኩሉ ነገር ስራሓሲ መድሃኒት ኣብ ዘይብሉ በዓል ዶክተር ዘርአብሩኽ ኣብ ዘይብሉ ከይደን ዝረኣየ ነገር የለን ስለዚ ናይ ብሓቂ ባዕላተን ሓካይም ነይረን ማለት እዩ ሓስቦ ከለኹ ሕጂ ባዕላተን ሓካይም እየን ነይረን ባዕላተን ፈላጣት ነይረን ማለት እዩ እዚ ኩሉ መድሃኒታት ክትገልፀልና ፀኒዕካ ስለዚ ባዕላተን መድሃኒት ነይርዎን ማለት ናይ ብሓቂ ኣነ ተፃዋርነት እየ ዝብሎ ልዕሊ ኩሉ ዝገርም ዓይነት ተፃዋርነት በቃ እቲ ልዕሊ ኩነታት ዝኾነ ምስቲ በቃ ዋ ዝኾነ እቲ ዝበለፀ ሽልማት ብሕጂ ኣብ ኤርትራ ክሕሰብ እንተኮይኑ ነዴታት ይኸውን ዘለዎ ምክንያቱ ከመይ ገይረን በቃ ጅግና እየን ኤርትራውያን ኣዴታት ጅግና እየን እየ ዝብል ኣነ ብጣዕሚ ዝገርም ከምቲ ዝገለፅካዮ 8 9 10 ቆልዑት ወሊደን እሞ ከዓ ናይታ ስድራ ዋና ሞተር ኮይነን ማለት እዩ ኩሉ ነገር ዝምልከተን ካብ ንጉሕ ስጋዕ ምሸት ኣብቲ ሂወት ተራ ዘለወን ዝገርም ዓይነት ኣቦታት በቲ መዳና ናትና ጀነሬሽን ገለሲ ኣቦታት ሲ ቁጠባዊ ምንጭ እዮም እወ ነታ ስድራ ዘድሊ ገንዘብ ካብ ደገ ሰሪሖም ዘምፁ እዮም ግን ክትሓስቦ ከለካ ስርሖም ሰርሑ እወ እሱ እውን ፅቡቅ እዩ ግን እቲ ዋና ኣዛሚድካ ዋሒድካ ነዛ ስድራ ቀሊብካ ኣስተያቢልካ ቁጠባዊ ሓላፊነት ወሲድካ ትማሊ ሂበክ እንዴ እዮም ዝብሉ ሰብኡት እምበር ንምንታይን ከመይን ናይ ትማሊ ኣበይ ጌርክዮ እዩ እቲ ናይ ሰብኡት ዘረባ እምበር እሳተን ግን ብጣዕሚ ይገርመኒ ዝድነቕ እዩ ናይ ኣዴታት ክስታይ ከምቲ ዝገለፅካዮ ሕጂ ነቲ ጥዕናዊ ዳይሜንሽን ከዓ በቃ ሓንቲ መዓልትሲ እዚ ኮይና ከይበላ ውሽጠን እሳተን እየን ዝፈልጦ ግን በቃ ወንደርፉል ብጣዕሚ ሰላማዊት ኢዳሊ ኢላ ኣላ ወና ኣይወዳኹን ንሽት ያለህን ብዙሕ እንድሕዚ ሕጂ ናይ ብሓቂ ንስያ ክትንክብ ደልያ ኣነ ሕጂ ሕክምና ብዘይነበረሉ ሲ ማዕረ ክንደይ ተፃዊረና ከዳ ስለ ዝነበራ እንታይ ኣሁን እዚ ሕጂ ኣብ ደገ ብፍላይ ከምዚ ዕድል ዝተረኺቡ እቲ ዘለዎ ዶ ክትጥቀመሉ ኣለዎ ማለት እዩ ምክንያቱ እንታይ ዝርኢ ዘለኹ ብፍላይ ዞም መንእስያት ብሕጂ ሓዳር ዝገብሩ መሰረት ስድራ ቤትያ ክትነፅ ማለት እዩ ስለዚ እዚ ኩሉ መበገሲ ከዓ ካብ ኮነ መቸም ከም ሞያውያን ተሓስብሉ ትኾኑ ጥራይ ከም ስታይ ዘይኮነስ ከም ሰዓት ኣስተምህሮ ክወሃብ ኣፍልጦ ክወሃብ
بحج حسبوا له خوين زرعيني نحن حالفنا عندنا حج زملك أنا قلت زملك أنا من تك خصبو مالي نحن فلت أتاير خمنا زي مفلات نيرو عبد سلمات عبد قرنا نيرنا مالي تبقى خمسين أو بيتقولش سنة أنا فتشي ما عفلت أي نبرنا سلازي جزيو خوين قلت تفلت أتعمد تي من سيقول لون حجي سأل كاترينا حدار نقدر إدم مخابو إذا تقول لها فتت بوضع أخذ الربلون كنقرنا على إزبلان معناته مستفد سبع إن حديتي صاحبيناتنا نزار الناس لازم تتأكد تعذر له سان أفلطوي الدين السنة الزارة باللون نسمون كحط اللويل كان هراي زي كي قاعد مهجل كم فولي ماريت كم فولي شيء كم أستمروا كم فتت إذن يرجع تاني تبعيلون كم فولي تزرعه لذي أبتي بحج تمصو كم موياويا كم حجون نجي كان لها ناي موياويا استيقظ جبريهم سلذي أبكم مدبات تزيتات تزوها بنتي ولدهم حق هذا المخنبل يعني سلذي تعمل بوزة تماهرنا سمعنا ذلهم بوزة تماهرهم كم مهاريهم بوزة مسرعي وون أدلنا تاتيهم مو يعني نعم لك. Thank you. بحكي تستقبل مشاهدتنا كبرات تعزتنا كم مدب حتى ويل إذا نحل لكم لو لنا خمار كناكم من سيكون من جمالنا بزوم بواتساب بفايب مو فقط ساون دولكم تتفقون رئيسكم من تتعرف بسلاة تقولون نزعد لا يدك نستيونا عاي تختارع كومن دازرنا هنا حسابنا بليفاتنا كندلنا دولة يخن حساباتنا هم انت فنقول مالتي سكار أنا محفي كم حبة السبت إن شاء الله ندي حفر نقرينا نحفر ندي تمام نقر تمام سي اللي خايد نتسني إذا حمام ما يكونن كده انت هنا كم حبة السبت نتنسي مثل لايك عند كريستيانا مالتي عادسي بتاع أوروبا نتبرزل لنا انت هنا كنقدر انت عينت لو تينا كنا نتسزل لنا مثل لايك عند كتبعتونا عديتها ندقنا مالتي كنهر سلازلنا معناته عدي بلنا معنا نحنا هنا كنت كله قينا كنا ورسن كنهر نزلنا ما انت هندبر لنا كنت بدأت سلمتن لامين أنا من يزعته نباخي على محطي كم احنا عندنا في الجزر لنا زي مشيت زيادة لزقانتي لما تري دقاقي من نفسي كونتاتنا مقلات يزبل نابع خن مدسينا كونتاتنا مقلات كونتاتنا تجلسنا خاص من البات أما جمرة قاين الكوبامبر ترجع من مثل قول تفساتهم كمان دالو مدون دا تردوهم كوديو كم زبل كيو خاص عبتبرة سبنا عند حاميم كم من البات هدي خاب كبابي هات كله حفت هات كله جن كله نساء خاب سدت مالك يوم دك كان سبعي كان يوم أخواتك أديها يجي كل جزء نزت رايدي كونس نزخون يكون نجارات ركب مزررات مفتحي communication سي مفتح أجمع يزبلو أب نحن عبرة السب كمان تيالوس حابة قسلو حابة مدهاني تو زبهال نجارالو هجين هنا نتنجر حابينا نتبهلاوي كنتات كنعكبيلنا بنياتو منستريشن مت إني نعديتاتي مت إني كتبر كم كبيد سلازق قطر نوعو كنعقبه يبلنا زبلا رأي دلني تطبقوا بهلي تطبقوا كالتر كنعقبه تي نقول ستيتي ولا نود تبع تاي دوس عنا قرت اللي كمان نتركه زبلا رأي على مالتي هجي تمزي دكتور زمهارنا تكونتات مفتحيو مهيرونا لهم تاين تاكن بلع تاين تاكن ساتين تاين تاين قبر نتمس درابيتنا مسدقنا نزلو مفتحقنا بإيدنا يزلو مالتي يجبو متنسي مفتح نقبر إلى يتبه سمع له دي سلامينا يسمع له يرجع مفتح أب كبزبالكوس أب كل نجاراتنا سي قلتنات مهلاوسي مفتحنا كل تساقم زبلا الرأي علمي دكتور بتعمي دمسقنا كازس عابت مرتي بقليلو زيركا
ብነፃ ኣብዚ ግዜኻ ናይ ዕረፍቲ ግዜኻ ትዕርፈሉ ስድራ ቤትካ ደቅካ ትዕልለሉ ግዜኻ ወፊኻልና ብጣዕሚ እየ ዘመስግነካ ናይ ቴሌፎን መስመር ኣለና ሄሎ ኣለኹ ስምዕ ኣለኹ اوكي حال حتى راتني مجمرتا مدام هذا كمان دكتور يمسكن حتى تا بسنكي ناي كونتراسبشن سي ناي قاعد بالجنبالي قادم تنابرو معلتي من واحد معلتات ازيو اب 3-4 معلتي كودس كبوس ناب 3 سومن دلبس تو يسنحمو ابزس انتي هاي ما يساعدين قد خبر ويس تمام እዚኣስ ምዝንባል የምጽዩ ካብ ነቲ ማሕፀን ነቲ ንቡር ናትክ ወይ ናይታ ጓልንስተይቲ እንዲኻ ዳርጋ ተታልሎ ክንብሎ ንኽእል ኢና ካብቲ ስሩዕ ዝኸዶሲ ንኸይገብር እቲ ናብ ጥንሲ ዘምርሕ ነገር ንኸየምርሕ ዝጠመተ እንዲቲ እቲ ሆርሞናዊ ካይዳ ኣብኡ ከዓ ግራ ይኣትዎ ካብቲ ንቡር እቲ ኣካል ዝተዳለወሲ በቲ ግዜቲ ነቲ ኣካል እንቋሖ ክዳለው ኣብቲ ህሉ ሁኔታት ከዓ ዝኸውን እንተኮይኑ ከዓ ናብ ዘርኢ ክመጽእ ቆልዓ ክፍጠር ከምኡ ኣብቲ ዘይኮነ ሁኔታት ከዓ ግዜኡ ሓልዩ መጽዩ ብድሕሪኡ ከዓ እቲ ክኸውን ዘለዎ ኣብቲ ዘለዎ ናይ ሆርሞናል ለውጥታት ኣብቲ ናይ ማሕፀንና ናይ ውሽጢ ኣብቲ ስጋ ናይ ማሕፀን ክኸውን ዘለዎ ለውጥታት እቲ ናብ ደም ዝቕየር ዝፈርስን ዝወፅን ዝሕፀብን ነገራት ኩሉ እሱ ኩሉ ኣቦትኡ ከሎ ነዚ ነገር ንምቕያር ካብቲ ዘለዎስ ክወፅእ ዝግበር ነገር ነቲ ልሙዳዊ ነገር ዘይኮነ ፅልዋ ክገብረሉ ክእል እዩ ከምቲ ዝገለጽክዮ ወይ ይኽእል እዩ እንታይ ክግበር ክከኣል ንዝብል ግን ምስታ ናይ ማሕፀን ሓኪምክ ወይ ከዓ ናይ ማሕፀን ሓኪምካ ነዚ ነገር ዝገሊጽካ እቲ ዓይነት ሆርሞን ድዩ ከምኡ ዝገብሮ ዘሎ ካልእ ዓይነት ምቕያር ድዩ ዝሓይሽ ወይ ከዓ ዓይነት ኣገባብራ ብከኒና ድዩ ዝሓይሽ ናተይ ኩነታት ወይ ብካልእ መንገዲ ድዩ ዝሓይሽ ዝብል ነገራት ምዝርራብ ጽቡቕ እየ ዝብል ካብዚ ዝሓለፈ ክኸይድ ኣይደልን እየ ምክንያቱ ኣብ መዓልታዊ ስርሐይ ምዚ ነገራት ስለዘይ ኣብ ሞያይሲ መዓልታዊ ናይ ሆርሞናዊ ሕክምና ስለዘይገብር ማለት እዩ ናይ ስነ ማሕፀን ሓካይም ስራሕ ስለዝኾነ ማለት እዩ ብከምኡ ቁሩብ ካብዚ ዝሓለፈ ነገር ምኽሪ ክህብ ኣይክእልኒ ምኻድያ ተዋፅእ ተዘራሪብካ እንታይ ኣልተርናቲቭ እንታይ ምርጫ ኣለኒ ከም ስለዝገብር እምበር ከም ቅቡል ክትወስዶ የብልካ እንድሕርቲ መውሰዲ ናይቲ በርዝ ኮንትሮል መግበሪ መድሃኒት እቲ ስምዒታዊ ለውጢ እንተዘይኮይኑ ምውላድ ንምቁፅፃር ብዝተፈላለየ ምክንያት ክገብር ይኽእል እንዲ ሰብ ምውላድ ንምቁፅፃር እንተኮይኑ እውን እዚ ጥራሕ ዲ ወይስ ካልእ መንገዲ ኣለኒ ናይ ስምዒታዊ እንተኮይኑ ከዓ ካልእ ነገር ተሳዒኑ ከዓ ተን ዝገለጽክወን ከም ካልኣይ ደረጃ ዝገለጽክወን ኣብቲ ግዜ ፅግያት ዘጋጥም ናይ ኣዝዩ ፅልዋ ዝገብረልና ስምዒታውን ባህራውን ለውጢ እሱ እንተኮይኑ ምክንያትና ኣብ ክንዲ እቲ ሆርሞናዊ እቲ መድሃኒታዊ እዚ SSRE ዝበልክዎ ሴሌክቲቭ ሴሮቶኒን ሪአፕቴክ ኢንሂቢተር ዝበልክዎን ፍሎክሰቲን ፓሮክሰቲን ሲታሎፕራም ገለ ኢለ ዝገለጽክዎን ዋላ ከየድኪ መልሽኪ ስምዕ እዮ እሱ ከዓ ሓዋሩ ጥራሕ ዘይኮነስ ንገለ ክፋል ኣብታ ካልአይቲ ናይ ወርሒ ክፋል ግዜ እውን ተወሲዱ እሱ እውን ካብቲ ስምዒት ከውፅኣና ተኽእሎ ኣለዎ እሞ ዝተፈላለየ ነገር እንተ እንዳበልኩ እየ ገሊፀልኪ ኣይሆፕ ሓዲኡ ፍታሕ ክኸውን ንኣኺ ወይ ዘይነፀረ ነገር እንተልዩ ተብሊ You are welcome.
I think Samuel حاونا إيدو يتقبلوا حاونا سلام كمي وعلكم هم يمسيهم بتعمد صبو أزي دس بلك رستي أقداس رستي ليكونس وانا ورستي مهناتو بزح نقرات أبزي ناي جيزينا زلو من إسيات كمزي هنا أكو حاجة خفت ناي من إسيات دارقان داوت أنا نخيدا لأن أنا شو نقلنا أنا نخيدا لنا نتوم من إسيات حاجة حدار تقبل قلب بتعم أزي تقام خول نخيلي إذا بتعمي أقداس مهناتو أنا سقاب حدار تقبر أفلوت كينا برن مزع خمسي جن لعلو كل أنا دس بلني أقال للسخان تحتنا خان ولاتي professional approach بتعم دس بلكا كاي مسكون حلفك إلني thank you كبر مع نفسه يخبرك حسرك مع نفسه حسرك زبال أخبير كان الناس لزهون كخم عم حاونا كم مزانا ولا بزخونا مالتي نمسكنك thank you دحراي تتسود لها حبريت هاتات انفورميشنات كلها زنبر كايو اكسبيرينس جبر كايو تتقم كالو زرح كالو مخانوسي I can't tell معناته نعي دشجرني نجر سلازم نبرز خمسة كفلتو تاي كويني يوتي طبعات نايتن نادك نستينا خمس خون أفلتين برنان بزح ريسيرش وسيدلنا ولا فيلد ناتنا تديكونس قرب ايديا خنقبر حجان ابي بصحيني رتي انت ويت بلو نمركاب بناتشورال منقدي إلكا قرب تقصها بالكانيركا بزعبا هربس جيركا خطقم كم تخيل نايب حكي تقعم خويني رخيبيو نتن اب كوابي دلو فاميلي مالتي سدراي دي ولا قلا بتعم حجازي I think بإنجليش انت تبلاز نمركا ابزن تقامولو يارو دبهلالو كتف شاي حجي سنة بالانس نتي هرمون بالانس قبره نتي ندرخ ولا يزحلو مالتي سو كم نسفترة لنا نفسن مالتي سأل دحرك سدل كاي مسودا هنايت أتيباك كم زبل كاي بيتشا أتا وصلي في فلاور ناتا مالتي هو يارو يمدلو أبزعد مالتي ولا نو تدرس كان تقوم لهم أبيزي هناتات تاين هركوينا من نتي بالانس هرموناتهم بالانس نخون مالتي كم كان حتى كاب أخلهم حتى دحرك من السالة مغنيسيوم كلها يندحر حترتها اللونسي مبزحت جزء أبزناتنا مبزحنا مغنيسيوم يقولون ولا مغنيسيوم كأبتنات المكبي كم سابلمنت انت كم جمرناون لوطي رينالو بتعمي لوطي رينالو كم زبل كفيتامين دي قلمله دحراي اتي ايمين سيستم ناتن كولاي قرب بيلد اب مسكبركو حجان ناتي كبراكتيكالي زنجر له مالتي بتعمل صبو دخيد له جورنا كلام انقصاصاتن قدمت بيرد ممصو مالتي بلس تي زبل تي هربسن فيتامين سبلمنت مينرالز حجز زبلكو هم بعد المغنيسيوم كم تزرخبكو مالتي كن كاب زبل كاس يوزن إذا كنت نبغى قد فاهم بروفيشنال بعلها توصل كمالتي كلاي نجر كلاي أتي كوستا خلوا هربي ويكاتي مينرالسي more synthetic decones organic based خنا أنا زتك ويكا كم يكون نسمع كم مثلا تهزبي كم زي supplement فيتامين مينرالز الكاس ويؤتي في زرخبه synthetic كيمو السنتيتيك صعبين معرفة اللي قالوا ويكا دحان يكون وسخم كم بعال مويا خلاي نابخ قد فعنا كابخان على سلسلة جبر ديك زين بسترف أنا طعمي حبي سنين مهناتو صبق يكا سلز جلسكا نزل سمع وسباسي ولا خاف التحدي كاب قون تزلوا بأسدي كاب كله خدو حنخول يومنا لهم مع أنت مدة مهناتو أفلت أزلوا سبب أي عد ناس درجة يلن كبل خل أنا ما أتكلم جميع أين برنا نحسني عجي مسفلت كوز لأني communication مش دك أي دي ولا مس family ناتيسي is different معناته فليت كله خانت كوينا نالوا this you work around them مالتي إذا أخذوا لي خمس كنا كاب حتى رأتي أنا راح بخل على الفلت نجن thank you very تام thank you نقول لكم كأن لما عندنا تحت داركم مسكناكم thank you سامي thank you سجرنا كلنا እሺ هراي سامي سلام
الو سلام كلهم عبالات ماتن ثانك يو بتقبلنا ناي بحكي تبو مدرتي ناي بحكي تبو تمرتي يسمع لهم مش هو اسمع لك ثانك يو ثانك يو دكتور كان بحكي يمسنكا ناتي هتسي ازي فايبرويد ويدما زمونغونيا زبحال نيدوبنسي ابز حالت اوبريشن جيريو افتي ناي ورحاو تسجات بتعمي برتعي متاني نيرو فيجي كقبرو خلوك انتاي لومني كمبساتي كملس يخيلي مو حجز هونا ناقر ناي مكالا خلي تنسس كبزي كحقزك خيلي نسو مدهانيك ويدما زهونا كويل كنقبرلكي قليلو من عنها حجوكا افتي كوسلين قالن اوبريشن سلزهونا سي دحان كري أبمو دحار زرارب قليليو حجسي دكتور عطو دلي ذلكو كملس يخيلي ولا خمي بناتشرال كبخمي كالا خلو يخيل زيادة thank you عنيلي سوري أبتا مجمرتا انتاي اوبريشن كم زغبرك بدمصي አይነጸረለይም سوري فايبرويد ويدما زي مونغونيا بتكرينيا مونغونيا كاي دكتور زي اب ማህፀን ድጸነህ ተናሽቶ ጥረታት ፋይብሮይድ اوكي ترديني هو ናይ ምምላስ ተኽእሎ ኣለዎ ናይ ምምላስ ተኽእሎ ኣለዎ ግን ይምለስ እዩ ማለት ኣይኮንም ብዛዕባ ተኽእሎ ኢና ንዛረብ ዘለና ኣይከውን ኣይመጽን እዩ ኢልካ ፈጺምካ ተድምድሞ ኣይኮነን ግን ናይ ምምጻእ ተኽእሎ ኣለዎ እንድሕር ሕጂ ወሳኒ እዩ ኩሉ ድዮም ኣውጽኦም ምልኪ ወይ ከኣት ዝዓበየ ኢሎም ኣውጽኦም ምልኪ በለዙ ታቱን ወሳኒ እዩ ኣገዳሲ እዩ ማለት እዩ ኣብቲ ሓበሬታ ክትምልስ ከለኻ ማለት እዩ ኩሉ እንተዘይ ኮይኑ ኩሉ ስለ ዘይግበር ብዙሕ ግዜ ኦኬ ንግዚኡ ኣየድልኒ ወይ ከዓ ምንም ሳዕቤን የብሉን ገሌልካ ዝግደፍ ነገሩን ስለ ዘሎ ማለት እዩ ብመሰረቱ ግን ናይ ምምላስ ተኽእሎ የለን ኢልካ ክትምድቦ ይትኽእል ኢኻ ሕጂስ ኣብቲ ሓፈሻዊ ኣባይታ ዘሎ ኩነታት እዩ ዝውሰን እቲ መጻኢ ነገራት እውን ስጉምትታት ክትወስድ ከለኻ እውን ከምኡ ርኢኻ እዩ ኣብዚ ከምዚ ሕጂ ሓቲትክንን ኣነ ከምዚ ዝግበር ወይ ከዓ እዚ እቲ ዝሓሸ ንኽትብልሲ ኣባይታ ዘሎ ኩሉ ነገር ክትፈልጥ ኣለካ ከምታ ኣንተወ ዝበልክዋ ከዓ እዚ እውን ናተይ ሞያ ቀጥታ መዓልታዊ ዝውዕለሉ ስለ ዘይኮነ ናይ ማሕፀን ሓኪም ስለ ዘይኮንኩ ናብ ቶም ናቱ ክኢላታት ምኻድ እዩ ዝሓይሽ ኢለ ክምልሶ ዝኽእል ዝሓተትኪ ሓፍቲ ክስታይ ኣይኮነን ምጥንቃቕ እውን እዩ ማለት እዩ ዘይኮነ ሓበሬታ ክሂበኪ ኣብቲ ሓፈሻዊ ኣፍልጦን ኣባይታ ዘሎን ነገራት ዝኾነ ትክክል ክምለስ ዝኽእል ማለት እዩ ኣብ ማዕልታዊ ኣነ ኻ ብተመክሮ ከምዝን ኣሎ ከምዚ ምስ ገበርና ከምዚ ኮይኑ ክብለክ ከዓ ስለ ዘይክእል ኣብዚኣ ይጥንቃቕ ማለት እዩ ቴንክ ዩ ዮኒለይ ብጣዕሚ ንፅርቲ ቴንክ ዩ ቤታ you are welcome ኣብዚኣ እስከ ዶክተር ሓንቲ ምስጋናይ ኮንትራሴፕት አንቶይ ምሽት ናታ ፔረድ ከመይ ከም ነዊሕ ከም ንመጥቀም ደዛና ብሎ ገለ ነራ ከምኡ ሓቲታትካ ነራ ዝኾነ መድሃኒታት ሲ ንሓደ ነገር ክሰርሕ ኢልካ ትገብሮ ናትሳዕቤንካ ኣለዋ ኮንትራሴፕት ሕጂ ንገሊኡ ደቂ ኣንስትዮ ምትወሰዳ የግጅፈን ካብ ዓቕን ላዕሊ ገጅፋ ንገለውን ፈፂሙ ንነዊሕ ክሳዕ ትወሰዳ ታብለት عشرة بيرد دايما تأذى ماله. ليش تتراه؟ نحكم ويا إني إيش تكون صغيرة. مدهاني تاسي نحدد كبره. أنا خالد صعبين الله مالته. هم قبل ده خلني لك. يا أرول كم تبغى تحبري ده يرجع لما حفتي بمسارته سي أنتون تايبل نيرسي نتي ما حس أن ناتو سرع بتفترز تحسب له أكيداسي نتاللو إنازل لنا نابكال كم زي نوحيسي عمتات زخدلوسي
اي بزي زتعممو بزي ክትከይድ ኢልካ ክትገብሮ ከለኻ ዛ ዓይነት እንዲው እቲ ኣካልካ በተሓድሽ ናይ ምልማድ ሓፈሻዊ ተኽእሎ ኣሎ እጂ ኣብቲ ኣነ ዝነጥፈሉ ናይ ስነ ነርቭን ስነ ሃንጎልን ስነ ስምዒትን ሙያ ከምቲ ዝበልክዮ መድሃኒታት ተወሲዱ ሓደ ግዜ ምንታይ ይቋረጽ ኣለከም ክስታይ ክንብል ከለና መድሃኒት ሕጂ አንጻር ቅዛነት መድሃኒት ሰብ ወሲዱ ኣብቲ ዘድልዮ ግዜ ወሲዱ ድሕሪ 6 ወርሕ ገለሲ ብዘይ መድሃኒት ክኸውን ከም ዝኽእልን ከም ዘይክእልን ሲ ንኽንፈልጥ ክንቅንሶ ኢና ዋላ ክንወግኖ ኢና ኢልካ ፕላን ክትገብር ከለኻ እንታይ ኢኻ ትሓስብ ቅድሚት መድሃኒት ምጅማርካ መበገሲኻ እውን አንባላንስድ ዝኾነ ናይ ትራንስሚተር ሰብስታንስ ናይተን ስምዒት ዘመሓላልፋ ዝበልክዎን ነገራት ኣሎ ኢልካ እንዲኻ ንዑ ክተዕሪት መድሃኒት ትህብ ዘለኻ ተዓሪውን እቲ ሰብ ሒሽዎን እቲ መድሃኒትካ ክተቋርፅ ክትሓስብ ከለኻ ኦኬ እቲ ኣካል ናብ ስሩዕ ነገር ኣትዩሎ ማለት እዩ ነብሱ ክኢሉሲ ከምቲ ዝግብኦ እቲ ነገር ባላንስድ ኮይኑ ክኸይድ ዋላት ነቲ መድሃኒት ሲሒበዮ ከለኹሲ እቲ ፅቡቅ ነገር ክቕፅል ይኽእል ኢልካ ኢኻ ትሓስብ ኣሰራርሓ ናይ መድሃኒት ንዝበልናዮ ማለት ሓደ ግዜ እዚ ንፅቡቅ እዩ ክኸውን ኣብቲ ናይ ኮንትራሴፕቲቭ ወሳስዳ ግን ነቲ ንቡር ዝኾነ ብተፈጥሮስ ክኸውን ዝግብኦ ነገር ካብኡ ነውፅኦ ኣለና ካብኡ ክነውፅኦ ከለና እንታይ ተኽእሎ ኣሎ ተታሊሉ ምቕፃል ነገራት ኣቋሪፁ ምቕፃል ነገራት እስከነለኺ ተሓድሽ ኢያትሮጌን ንብሎ እቲ ሲስተም ሲ ኦልሬዲ ዳይቨርት ጌርካኻ ብኸምኡ ክቕፅል ይኽእል እዩ ተወሰነ ትኽክል ብኸምኡ ብዙሕ ግዜ ነዊሕ ግዜ ናይ በርዝ ኮንትሮል መግበሪ መድሃኒት ዝወሰዳሲ ስጋዕ መልሸን ናብ ስሩዕ ናይ ፅግያት ከኣትዋ ግዜ ወስደለን ንኽወልዳ ከዓ እሱ ኣገዳሲ ስለ ዝኾነ ብኸምኡ ከምኡ ንኸይገብረለይ ኢለን ክጥንቀቓ ንሰምዕ ትኽክል እዩ ክገብር ስለ ዝኽእል እንድሕር ኣድላይ እንተዘይኮይኑ ኣብ ጥዕናዊ ዳይሜንሽን ከም ዝሎሞ ክንገልፆ ዝፀንሐና ናይ ስምዒት እዩ ናይ ባሕሪ ድዩ ናይ ዝተፈላለየ ኣዝዩ ከቢድ ፅልዋ ዘይገብር እንተኮይኑ እሞ ከዓ ክወልድ እንዳደለኹ ኣብቲ ክወልደሉ ዝኽእል ርክባት ዘለኹ ኣብ ፕላነይ ዘሎ እንተተኻኢሉ ዘይምውሳድ እየ ዝብል እንድሕር ዘየድሊ እንተኮይኑሲ ኣብቲ ናይ ምውላድ ዕድመ ናይ ምውላድ ፕላን ዘለኒ ኣብቲ ዝግብኣና ሓዳርን ርክብን ዘለኹ በዓለይ ነቲ ተፈጥሯዊ ነገር ንኸዘናብሎ ኣድላይ ኣይኮነን እንተዘይኮነ እዩ ዝምረፅ ኢልካ ኢኻ ብሓፈሹ ትገልፅ ማለት እዩ ከምቲ ዝበልክዮ ከዓ ወይ እቲ ምውሳኽ ድዩ ዝተፈላለዩ ሳይድ ኤፌክትስ እንተጋኒንናዮ ከማን ኣብዚ ንምፍርራሕ ከይከውን ነቲ ሰብ እምበር ካልእ ጥዕናዊ ሳዕቤናት እውን ወይ ከዓ ሪስክ ፋክተራት ናይ ስትሮክ ገለ ዝውስኸሉ ኩነታት እውን ኣሎ ግን እዚ ኣብ ኩሉ ሰብ ኣይኮነን ኣብ ገሊኡ ሰባት ሰላም ኢድክላ ይቕሬታ ዓንተወይ ናይ ኣንተወያ ሕጅስ ሕቶ እንተዘየልዩ ክንዛዘሙን ንኽእል ኢና መስለኒ ግዜ ወሲድ መስለኒ ክቡራት ተዓዘብትና ካብ ጅምር ክሳብ ዝውድእ ምሳና ብምፅናሕኩም ብልቢና ነመስግነኩም ኣብ ዝመፅእ ዘሎ ሓሙስ ብካልእ ስጋዕ ንራኸብ ብሰላም ይራኽበና ቅድሚ ምዕፃውና ግን ናባኹም ዝኾነ ነገር ትብልዎ እንድሕር ኣሎ ኮይኑ ቅድሚ ቻው ምባልና ተዓዘብትና ዶክተር ኣኒልና ብጣዕሚ ቴንኪዩ ማሕፀን በቃ ኣነ ትገብርዎ ኩሉ ሻዕ ብዝከኣለኒ ይከታተሉ እየ እቲ ካልእ መደባት እውን ብዝከኣለኒ ማለት እዩ ብጣዕሚ ኣዝዩ ንሕብረተሰብና ዲማንዱን እቲ ዘድሊ ነገርን ሓሲብኩም እሞ ከዓ ፕራክቲካል ብዝኾነ መንገዲ ትገብርዎ ኣዝየ የብሎ እቲ ፋሚሊ ፎከስድ ምዃኑ ካብ ሽምኩም ጀሚሩ ብጣዕሚ ይገርመን እዩ ቨሪ ክሪኤቲቭ ሕጅስ ብጣዕሚ የድንቆ እየ ቲፎዞ ናትኩም እየ ስለዚ ደስ እንዳበለኒ እየ መፅየ የቐኒየለይ ስለ ዝዓደምኩምኒ ቴንኪዩ ቴሌፎን ድወል ኣሎ ዓይነ ልዕላሊና ብድሕሪት እንድሕር ኢላትና ድሓኒት ግልጋሎም ሓፍቲ ቅድሚ ምዕፃውና ናይ ብሓቂ ከዓ ፅቡቅ ጌርኪ መሪሕክዮ ነዚ ምሸት
ካብ ግርማኺ ጀሚሩ ካብ ኣዘራርባኺ ብልቢና ነመስግነክ ይርጋለም yes ኣነ እውን ውስኽ ይርጋለም thank you ኣና ብጣዕሚ እየ ደመስግነኩም ነዛ ንእሽቲ ዓቕመይ ኣብዚኣ ምሳኻትኩም ክሳተፍ ዝዓደምኩኒ thank you ዶክተር ብጣዕሚ ነመስግነካ ደጋጊምና ተበልናካ ናይ በዝሓካኒ thank you ናይ ዶክተራት ስራሕ ንፈልጠና መዓት ስትረስ መዓት ኣድካም ስራሕ እዩ ነቲ ናይ ዕረፍትካ ግዜኻ ንዓና ንሕብረተሰብና ንኩላና ወፍካ ዓብ ትምህርትካ ምህርካና thank you ክብረት ኣበልና thank you very much